ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ። ኣጆኻ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ የሱሰይ፣ የሱሰይ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃ፣ የሱሰይ ማሪኹኒ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ። የሱሰይ ድላይ ኣሎኒ። ሃሌሉያ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃ፣ የሱሰይ ማሪኹኒ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃ፣ የሱሰይ ማሪኹኒ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። የሱሰይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ የሱሰይ ድላይ ኣሎኒ፣ ኣምላኸይ ድላይ ኣሎኒ፣ የሱሰይ ድላይ ኣሎኒ። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ? ካብ ኣብ ድኳን ረሲኣን ምቕማጥሲ፣ ኣይ ወሲነ ዘለኣለም ምንባር። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ? ካብ ኣብ ድኳን ረሲኣን ምቕማጥሲ፣ ኣይ ወሲነ ዘለኣለም ብፍቕርኻ፣ ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትስሕበኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። ሃሌሉያ። ብፍቕርኻ ዝተማረኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስዕበኒ፣ ምስተን መጓሴኻ ኣብ ዝለምዐ ሽኻኻ ከተውዕለኒ፣ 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 የሱሰይ ግናይ ኣለኒ። ሃሌሉያ። ኦሆ። ኢየሱስ። ኣሜን። ኾነኒ ኢለ ዝተደገፍክዎ ሻምቢቆ ኮይኑ ረኺበዮ። ሕጅስ ይኣኽለኒ፣ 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 ንስኻ ደገፈይ ኩነኒ፣ ንስኻ ደገፈይ ኩነኒ። ኾነኒ ኢለ ዝተደገፍክዎ ሻምቢቆ ኮይኑ ረኺበዮ። ሕጁስ ይኣኽለኒ፣ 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 ንስኻ ደገፈይ ኩነኒ፣ ንስኻ ደገፈይ ኩነኒ። ኣነስ ብዘይ ብኣኻ እንታይ ዶ ኣሎኒ እዩ? ኣነ ብዘይ ብኣኻ እንታይ ዶ ኣሎኒ? ኣነስ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ መንፈስካ እንታይ ዶ ኣሎኒ እዩ? ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ደገፍ። ንስኻ ኢኻ ኩሉ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቓ ህይወተይ። ንስኻ ኢኻ ኩሉ ጽቡቐይ፣ ንሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቓ ህይወተይ። ኣኽሊል ክብረይ ኢኻ ዘውዲ ስልማተይ፣ ኣብ ጸልማት ብርሃነይ ቀንዴለይ፣ ኣብ እርግና ሓይለይ ምርኩሰይ፣ ምርኩሰይ፣ ኣብ ጸበባ ፍጡን ረድኤት፣ ኣብ ጸበባ ፍጡን ረድኤት። ኣኽሊል ክብረይ ኢኻ ዘውዲ ስልማተይ፣ ኣብ ጸልማት ብርሃነይ ቀንዴለይ፣ ኣብ እርግና ሓይለይ ምርኩሰይ፣ ኣብ ጸበባ ፍጡን ረድኤተይ። ኣነ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ መንፈስካ እንታይ ዶ ኣሎኒ እዩ? ኣነስ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ መንፈስካ እንታይ ዶ ኣሎኒ እዩ? ኣነስ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ መንፈስካ እንታይ ዶ ኣሎኒ እዩ? ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ደገፋ ህይወተይ። ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ። እንኳን ክርስቲያን ሆንኩ፣ እልልልል፣ እንኳን ክርስቲያን ሆንኩ፣ እንኳን ክርስቲያን ሆንኩ፣ እንኳን ክርስቲያን ሆንኩ። ኣሜን፣ ኣሜን። በልቤ ገብቶ ሰላም ሰጥቶ ኣማኑኤል፣ እንኳን ክርስቲያን ሆንኩ፣ እልልልል፣ እንኳን ክርስቲያን ሆንኩ። አሜን አሜን። በልቤ ገብቶ ሰላም ሰጥቶ አማኑኤል እንኳን ክርስቲያን ሆንኩ። እልልልል እንኳን ክርስቲያን ሆንኩ። እሰይ እሰይ እንኳን ክርስቲያን ሆንኩ። አሜን አሜን እንኳን ክርስቲያን ሆንኩ። እሰይ እሰይ በልቤ ገብቶ ሰላም ሰጥቶ አማኑኤል እንኳን ክርስቲያን ሆንኩ። እሰይ እሰይ እንኳን ክርስቲያን ሆንኩ። አሜን አሜን እንኳን ክርስቲያን ሆንኩ። እልልልል እንኳን ክርስቲያን ሆንኩ። እሰይ እሰይ በልቤ ገብቶ ሰላም ሰጥቶ አማኑኤል እንኳን ክርስቲያን ሆንኩ። አሜን አሜን እንኳን ክርስቲያን ሆንኩ። እልልልል እንኳን ክርስቲያን ሆንኩ። እሰይ እሰይ እንኳን ክርስቲያን ሆንኩ። እልልልል በልቤ ገብቶ ሰላም ሰጥቶ አማኑኤል እንኳን ክርስቲያን ሆንኩ። እሰይ እሰይ እንኳን ክርስቲያን ሆንኩ። እልልልል በልቤ ገብቶ ሰላም ሰጥቶ አማኑኤል አድርገህልኛልና ለዘላለም አመሰግንሃለሁ። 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 እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ፣ አሜን አሜን። እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ፣ እልልልል። በልቤ ገብቶ ሰላም ሰጥቶ አማኑኤል፣ እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ። በልቤ ገብቶ ሰላም ሰጥቶ አማኑኤል። ነፍሴ የምትወድ የምትወድ እስከ ልቅነት ኢየሱስ ኢየሱስ ነፍሴ ባንተ ፍቅር ተይዛለች። ነፍሴ የምትወድ የምትወድ እስከ ልቅነት እስከ ልቤ ኢየሱስ ኢየሱስ አንተ ትላለች። ነፍሴ ባንተ ፍቅር ተይዣለች። እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ፣ አሜን አሜን፣ እንኳን ክርስቲያን ሆንኩ፣ እልልልል፣ እንኳን ክርስቲያን ሆንኩ፣ አሜን አሜን። በልቤ ገብቶ ሰላም ሰጥቶ አማኑኤል፣ እንኳን ክርስቲያን ሆንኩ፣ እልልልል፣ እንኳን ክርስቲያን ሆንኩ፣ እንኳን ክርስቲያን ሆንኩ፣ እንኳን ክርስቲያን ሆንኩ፣ አሜን አሜን። በልቤ ገብቶ ሰላም ሰጥቶ አማኑኤል፣ እንኳን ክርስቲያን ሆንኩ፣ እልልልል፣ እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ፣ አሜን አሜን፣ እንኳን ክርስቲያን ሆንኩ፣ እልል ኣብ ህልውናኻ ክነብር ዘላለመይ። ቆጽላ ከም ዘይትረግፍ ክትከውን ክትልምልም ህይወት። ኣብ ህልውናኻ ክነብር ዘላለመይ። ቆጽላ ከም ዘይትረግፍ ክትከውን ክትልምልም ህይወት። ኣብ ህልውናኻ፣ ኣብ ህልውናኻ ተተኺለ ዘላለመይ። ቆጽላ ከም ዘይትረግፍ ክትከውን ክትልምልም ህይወት። ሃሌሉያ። ምንጪ ዓይነይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ንስኻ ኢኻ የሱሰይ፣ ንስኻ ኢኻ ኣቦናተይ፣ ንስኻ ኢኻ ኣምላኸይ፣ ንስኻ ኢኻ የሱሰይ፣ ንስኻ ኢኻ። ዋዒ ተመጸ ደርቂ ተኾነ ኣየቋርጽን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግርን ንዘላለመይ ሱረይ ሰዲደ። ደርቂ ተመጸ ኣየቋርጽን፣ ኣየቋርጽን። ዘላለም ህይወት የሱስ ረኺበ፣ ኣይሰግርን ንዘላለመይ ሱረይ ሰዲደ። ሃሌሉያ። ኢየሱስ፣ ኢየሱስ፣ ሰላመይ ኢኻ። ኢየሱስ፣ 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 ምንጪ ዕረፍተይ። ኢየሱስ፣ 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 ምንጪ ሰላመይ። ዋዒ እንተኾነ ደርቂ እንተኾነ ኣይደርቅን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ኢየሱስ፣ ኢየሱስ፣ ሰላመይ ኢኻ። ኢየሱስ፣ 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 ምንጪ ሰላመይ። ኢየሱስ፣ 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 ምንጪ ዕረፍተይ። ሃሌሉያ። ኣብ ህልውናኻ ክነብር ዘለኣለመይ። ቆጽላ ከም ዘይትረግፍ ክትከውን ክትልምልም ህይወት። ኣብ ህልውናኻ፣ ኣብ ህልውናኻ ተተኺለ ዘለኣለመይ። ቆጽላ ከም ዘይትረግፍ ክትከውን ክትልምልም። ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ። ዋዕ እንተኾነ ደርጊ ተመጸ ኣይሰግርን፣ ምንጨይ ብሩቕ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘላለመይ እግረይ ሰዲደ። ዋዕ እንተኾነ ደርጊ ተመጸ ኣይሰግእን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘላለመይ ሱረይ ሰዲደ። ኢየሱስ፣ ኢየሱስ፣ ምንጪ ሰላመይ ኢየሱስ፣ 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 ምንጪ ዕረፍተይ ኢየሱስ። ዋዕ እንተኾነ ደርቂ ተመጸ ኣይሰግእን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘልኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘልኣለመይ ሱረይ ሰዲደ። ኣጠገበይ ነህ ጌታ ኣጠገበይ፣ ዝተገብትኻል ከውስጥ ከልክል፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። አጠገቤ ነህ ጌታ አጠገቤ፣ ሰላም ተሰማኝ በመገኘት፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ሁሉ ሰላም ነው ጌታ ካለ፣ ሁሉ ሰላም፣ ሰላም ነው። ሁሉ በግብ ነው፣ ሁሉ መልካም ነው ጌታ ካለ፣ ሁሉ መልካም፣ መልካም ነው። ሁሉ በግብ፣ ሁሉ ሰላም ነው ጌታ ካለ፣ ሁሉ ሰላም፣ ሰላም ነው። ሁሉ መልካም ነው። ሁሉ መልካም፣ መልካም ነው። ኣብ ህልውናኻ ክነብር ዘላለመይ፣ ቆጽላ ከም ዘይትረግፍ ክትከውን ክትልምልም ህይወት። ኣብ ህልውናኻ፣ ኣብ ህልውናኻ ዘላለመይ፣ ቆጽላ ከም ዘይትረግፍ ክትከውን ክትልምልም ህይወት። ምንጪ ዓይኒ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኢየሱሰይ። ኣብ ቅዱስ ከረነይ ሸይመካየ ንዓኻ፣ ሸይመካ ኣብ ቅዱስ በይንኻ ንበይንኻ ግዝኣኒ በይንኻ ንበይንኻ ንዓኻ ጥራይ ንዓኻ ጥራይ ንዓኻ ጥራይ ዘምልኽ ኣምላኽ ዘባይ ንዓኻ ጥራይ ንዓኻ ጥራይ ንዓኻ ጥራይ ዘምልኽ ኣምላኽ ንዓኻ ጥራይ ንዓኻ ጥራይ ንዓኻ ጥራይ ዘምልኽ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ ዘምልኽ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ ዘምልኽ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ ዘምልኽ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ ዘምልኽ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ ዘምልኽ ኣምላኽ ሰማይ። ሃሌሉያ። ሃሌሉያ። ተንሲኡ እዩ መይቱ ይተረፈን ኢየሱስና ተንሲኡ ተንሲኡ እዩ መይቱ ይተረፈን ናይ ይሁዳ ኣንበሳ ተንሲኡ እዩ መይቱ ይተረፈን እቲ ናይ ይሁዳ ኣንበሳ ያለ ታሪኽ የብለይን ታሪኸይ ኢየሱስ እዩ ካልእ ታሪኽ የብለይን ታሪኸይ ኢየሱስ እዩ ተንሲኡ እዩ ናይ ይሁዳ ኣንበሳ ኢየሱስ ተንሲኡ እዩ ተንሲኡ እዩ እቲ ናይ ይሁዳ ኣንበሳ መይቱ ይተረፈ ኢየሱስና ተንሲኡ ብስራትኩም ኪዱ ንገሩ ኣምላኽና ዝተዓዊትልና እዩ ንሕና እውን ክንዕወት ኢና ኢየሱስና ተንሲኡ ብስራትኩም ኪዱ ንገሩ ብስራትኩም ኪዱ ንገሩ ኢየሱስና ዝተዓዊቱልና እዩ ንሕና እውን ክንዕወት ኢና። ሃሌሉያ። ጎይታ ባርኩም። ዓቕሎም ጸቢብዎ ዝሕዞ ዝሰኣነ ኣብ ቤትን ኣብ ደገን ብኹሉ ዝተሓለለ ብርክኽ ኢለን ይወልዳ ካብቲ ኣጻምረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ። ንዓጆኻ ሓወይ፣ ንዓጆኺ ሓብተይ፣ ምንጪ ዕረፍቲ እዩ የሱስ። ቅዱሳን፣ ብስም ጎይታ የሱስ ክርስቶስ ሰላም እብለኩም። ኣብ ርሑቕን ቀረባን ኮይንኩም ነዚ መደብ ትከታተሉ ዘለኹም ኣሕዋት፣ ጸጋ ኣምላኽን ሰላም ጎይታና የሱስ ክርስቶስን ሕብረት መንፈስ ቅዱስን ምስ ኩልና ይኹን። ክብሪ ንኣምላኽ ይኹን። በዚ መዓልቲ እውን ርሑስ ትንሳኤ ክብለኩም እፈቱ። ነቶም ትግርኛ ተዛረብቲ፣ እግዚኣብሔር ይመስገን፣ ጎይታ የሱስ ክርስቶስ ሞት ኣጽኒዑ ክሕዞ ኣይከኣለን። ስለ ጽድቅና፣ ስለ ምድሓንና ዝተንስአ፣ ኣብ የማን ኣምላኽ ድማ ዝተቐመጠ ብሩኽ ወዲ ኣምላኽ፣ ሕያዋይ ጓሳ፣ ዘላለማዊ ኣምላኽና እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኩልኹም ቅዱሳን ኣብዛ ምድሪ ዘለና እግዚኣብሔር ይመስገን። ንተስፋ ክብሪ ጎይታ የሱስ ክርስቶስ እንጽበ፣ እግዚኣብሔር ቀረባ እዩ። ኣምላኽ ይመስገን። ጎይታ የሱስ ክርስቶስ ነቲ ዝበሎ ዘበለ ኩሉ ክገብር ከኣለ ኣምላኽ እዩ። እግዚኣብሔር ይመስገን። ብፍላይ ድማ ከም ዜጋ፣ ከም ኣሕዋት ኩሉ ሳዕ ገጽ ኣምላኽ ንደሊ ዘለና እግዚኣብሔር ይመስገን። እግዚኣብሔር ፍትሒ ዘውጽኣልና፣ ነገር ዘቕንዓልና፣ ነገር ድማ ኩሉ ዘጸብቐልና፣ ኩሉ ኣብ ቅድሚ እግዚኣብሔር ኣሎ። ኣምላኽ ይመስገን። ኣምላኽ ኣይሓደገናን፣ ኣምላኽ ድማ ኣይጠንጠነናን። ንሱ ግና ብግዜኡ ንኹሉ ጽቡቕ ይገብሮ። እግዚኣብሔር ይመስገን። ሓንትስ ከይሰልከና ኩሉ ሳዕ ስሙ እናጸዋዕና፣ እግዚኣብሔር ይመስገን። ክብረትና ካብኡ፣ ሓይልና ብእኡ፣ ሰላምና ብእኡ፣ ጽባቐና ብእኡ። እግዚኣብሔር ይመስገን። እግዚኣብሔር ንሱ መንበሪና፣ እግዚኣብሔር ድማ ንሱ ሓላዊና። እግዚኣብሔር ይመስገን። ስለዚ ኩልኹም ኣሕዋት ኣጆኹም፣ እግዚኣብሔር ይባረኽ። ጎይታ የሱስ ክርስቶስ ቀረባ እዩ። ክብሪ ንኣምላኽ ይኹን። ስለዚ ሓጺር ጸሎት ክንጽሊ እሞ ናብ ቃል ኣምላኽ ክንሓልፍ። እግዚኣብሔር ይመስገን። ናይ ዘላለም ቅዱስ እግዚኣብሔር ኣምላኽናን ኣቦናን፣ እንሆ በዚ ሰዓት እዚ ድማ ደጊምና እግዚኣብሔር ነመስግነካ ኣሎና። ሕያዋይ ጓሳ፣ ናይ ዘላለም ኣቦ እግዚኣብሔር ኣምላኽና፣ ንስኻ እስካብ ዘልኣለም፣ እረ ንዘልኣለም ኣምላኽ ኢኻ ኣምላኽ። ዘለኻን ዝነበርካን ንዘልኣለም ድማ ትነብር ኣቦ፣ ብየሱስ ክርስቶስ ሕያው ስም ነመስግነካ ኣሎና። ምድሪ ኩሉ ብሳህልኻ መሊኣ ኣላ ተባሂሉ ከም እተጻሕፈ፣ ወእግዚኣብሔር ኣምላኸይ፣ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብህይወት እተንብሮ ንስኻ ኢኻ እሞ፣ ወኣምላኽ ነመስግነካ ኣሎና። ቅዱስ እግዚኣብሔር ኣምላኽና፣ ኩሉ ንኽብርኻ ፈጢርካዮ እግዚኣብሔር ኣምላኽ፣ ኩሉ ድማ ብሓይሊ ቃልካ ጼርካ ዘለኻ ኣምላኽ፣ ናይ ዘላለም ቅዱስ እግዚኣብሔር ኣምላኽና፣ ፈቲና ነመስግነካ ኣሎና። ፈቲና ድማ ቅዱስ ስምካ ንጽውዕ ኣሎና፣ ወእግዚኣብሔር ኣምላኽ። ንስኻ ኣምላኽ ምድሓንና ኢኻ እሞ፣ እግዚኣብሔር ኣምላኽና፣ ስምካ ንባርኽ ኣሎና። ናይ ዘላለም ኣምላኽና እግዚኣብሔር ኣቦ፣ ብህይወት እተንብረና ብምሕረትካን ሳህልኻን ጸጋኻን እዩ እሞ፣ ዘላለማዊ ቅዱስ እግዚኣብሔር ኣምላኽ፣ ብዘይ ብኣኻ ህይወት ከም ዘይብልና፣ ብዘይ ብኣኻ እስትንፋስ ከም ዘይብልና፣ ብዘይ ብኣኻ ሓይሊ ከም ዘይብልና ንእመን ኣሎና። እግዚኣብሔር ኣምላኽና፣ ንስኻ ኣብ ልዕሊ ኩሉ ምልክን ስልጣንን ሓይልን ናትካ እዩ እሞ፣ ዘላለማዊ እግዚኣብሔር ኣምላኽና፣ ቅዱስ ስምካ ይባረኽ ንብል ኣሎና። ናይ ዘላለም ኣምላኽ እግዚኣብሔር ኣቦ፣ ንኹሉ ብምሕረትካ፣ ብሰናይካ፣ ብለውሃትካ ሸፊንካ ዘለኻ ኣምላኽ፣ ዝመስለካ የለን እሞ፣ እግዚኣብሔር ኣቦ፣ ንሰግደልካ ኣሎና። እግዚኣብሔር ኣምላኽና፣ ብምስጋና ዝተፈራህካ ምስጉን ኣምላኽ ኢኻ እሞ፣ እግዚኣብሔር ስምካ ይባረኽ። ሕጂ ድማ እግዚኣብሔር ኣምላኸ፣ እንሆ ኣለና ኣብ ቅድሜኻ፣ እግዚኣብሔር ቃልካ ክዛረበና፣ ቃልካ ድማ ክትንክፈና፣ ቃልካ ድማ እግዚኣብሔር ኣምላኸ ነገርና ዘበለ ኩሉ ክሕድስን ክፍውስን፣ ህልውናኻ ማእከልና ብኽብሪ ክመላለስ፣ እግዚኣብሔር ኣምላኽ ነገር ኩሉ ንዓኻ ኣሕሊፍና ንበካ ኣሎና። ደገ ቃልካ ክፈተልና፣ ቃልካ ድማ ኣብ ልብና ክንዓቕሮ እግዚኣብሔር ጸጋኻን ምሕረትካን ኣብዝሓልና። ኣዒንትና ድማ እግዚኣብሔር ኣምላኸይ ብቓልካ ክኽፈት፣ ምጥማትና ድማ ናባኻ ክንገብር እግዚኣብሔር ኣቦ፣ ብቅዱስ መንፈስካ በኢየሱስ ክርስቶስ ሕያው ስም ንነፍሲ ወከፍ ሎሚ እግዚኣብሔር ምጽንናዕ ክኸውን እጽሊ ኣለኹ። ንነፍሲ ወከፍ ፈውሲ ክኸውን እጽሊ ኣለኹ። ነፍሲ ወከፍ ምሕዳስ ክኸውን እጽሊ ኣለኹ። ንነፍሲ ወከፍ ምብርታዕ ክኸውን እጽሊ ኣለኹ። ብኢየሱስ ክርስቶስ ሕያው ኢየሱስ ክርስቶስ ሕያው ስም ከልካሊ ቀጽሪ ዝፈረሰ ይኹን። ቅዱስ መንፈስካ ግና ብኽብሪ ይመላለስ። እግዚኣብሔር ኣምላኸ ሓይልኻ ግና ኣብ ማእከልና ይኹን። ሰናይካ ግና እግዚኣብሔር ኣምላኸ ኣብ ማእከልና ብኽብሪ ይመላለስ። ክብሪ ኩሉ እግዚኣብሔር ኣምላኸ ነቲ ዓቢ ስምካ ይኹን። ብጎይታናን ብመድሓኒናን ብጎይታ ብኢየሱስ ክርስቶስ ሕያው ስም ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ደጊፍና፣ እግዚኣብሔር ረዲኡና ኣብ ቅድሚኡ ክንመላለስ ምሕረት ወይ ከዓ ጸጋ ኣምላኽ እዩ እሞ እግዚኣብሔር ይመስገን። ኣምላኽ ነመስግኖ። ኣምላኽ ይመስገን። ሃሌሉያ። ጎይታ የሱስ ክርስቶስ ጎይታ እዩ። እግዚኣብሔር ክብሪ ይውሰድ። ሃሌሉያ። ሎሚ እንሪኦ ካብ ቃል ኣምላኽ እግዚኣብሔር ይመስገን። ስልጣን ናይ ቃል ኣምላኽ ዝብል እዩ። እግዚኣብሔር ይመስገን። ስልጣን ናይ ቃል ኣምላኽ። እግዚኣብሔር ይባረኽ። ልዑላውነት ስልጣን ናይ ቃል ኣምላኽ ወይ ከዓ መጽሓፍ ቅዱስ ማለት እግዚኣብሔር ይመስገን። እቲ ኣብ ኢድና ዘሎ እግዚኣብሔር ይመስገን። ምኽሪ ኣምላኽ፣ ሓሳብ ኣምላኽ፣ ፍቓድ ኣምላኽ ንዓና ዝተዋህበ ኣብ ልዕሊ ኩሉ ንገብሮ ዘበለ ልዑል ዝኾነ ስልጣን ዘለዎ እዩ። እግዚኣብሔር ይመስገን። ኪኖ ቃል ኣምላኽ ክሓልፍ ዝኽእል ሓደ እኳ የልቦን። እግዚኣብሔር ይመስገን። ነገር ኩሉ ብቓል ኣምላኽ እዩ ዝምርመር። ነገር ኩሉ ድማ ብቓል ኣምላኽ እዩ ዝፍተን። እግዚኣብሔር ይመስገን። ኪኖ ቃል ኣምላኽ ክሓልፍ ዝኽእል የለን። ጽሑፍ ክፍጸም ናይ ግድን እዩ። እግዚኣብሔር ይመስገን። እቲ ዝበሎ እግዚኣብሔር ኩሉ ክፍጸም ኣምላኽ ይመስገን። ቃሉ ማለት ኣምላኽ ማለት እዩ። እግዚኣብሔር ይመስገን። ንቓልካ ሓለፋ ስምካ ኣኽበርካዮ፣ ኣዕበኻዮ እዩ ዝብል። እግዚኣብሔር ይመስገን። ስለዚ ቃል ኣምላኽ ክሓልፍ ኣይክእልን እዩ። ኣብ ልዕሊ ኩሉ ምልክ ኣለዎ፣ ኣብ ልዕሊ ኩሉ ስልጣን ኣለዎ። እግዚኣብሔር ይመስገን። ስለዚ ኩሉ ብቓል ኣምላኽ እዩ ዝምዘን። እግዚኣብሔር ይባረኽ። ቃል ኣምላኽ ወይ ከዓ እዚ ኣብ ኢድና ዘሎ መጽሓፍ ቅዱስ እግዚኣብሔር ይመስገን ካብ ኣምላኽ ዝኾነ እዩ። ኣምላኽ ይመስገን። ብዛዕባ ኣምላኽ እውን ይዛረብ። ካብ ኣምላኽ ኮይኑ ዝተዋህበና ብዛዕባ ኣምላኽ እውን ይዛረብ። ንደቂ ሰባት እውን ናብ ኣምላኽ ይመልስ። ካብ ኣምላኽ ዝኾነልና ብዛዕባ ኣምላኽ ዝዛረብ እግዚኣብሔር ይመስገን። ንነፍስና ድማ ናብ ኣምላኽ ዝመልስ እዩ። እግዚኣብሔር ይመስገን። ጎይታ ቃሉ ክህበና ከሎ እንታይ እቲ ዕላማ እንድሕር ኢልና፣ እቲ ኣባናን ኣብ ኣምላኽ ዘሎ ዝምድና ወይ ከዓ እቲ ርክብ ናብ ኣምላኽ ምምላስ ክኾነልና እግዚኣብሔር ይመስገን። ካብ ኣምላኽ ዝዓለወ ፍጡር ሰብ ስለ ዝኾነ ሰብ ናብ ኣምላኽ ክምለስ እግዚኣብሔር ብጸግኡ እንታይ ሂብና ማለት እዩ? ቃሉ ሂብና። ኣምላኽ ይመስገን። ብምሕረቱ እግዚኣብሔር ቃሉ ሂብና። ቃል ኣምላኽ ኣብ ኢድና ኣሎ ማለት ጸጋ ኣምላኽ እዩ። እግዚኣብሔር ይመስገን። መታን ከይንጠፍእ፣ መታን መንገድና ክነቕንዕ ኣምላኽ ይመስገን። ልብናን እንሓስቦ ዘበለ ኩሉ ምኽርናን ብቓሉ ክቕደስ፣ ብቓሉ ክንምከር፣ ብቓሉ ክንመዓድ፣ ከም ቃሉ ክንቀንዕ መታን እዩ እግዚኣብሔር ንቓሉ ሂብና። እግዚኣብሔር ይመስገን። ስለዚ መጽሓፍ ቅዱስ ከም ካልእ ኩሉ ጽሑፋት ኣይኮነን፣ ፍሉይ መጽሓፍ እዩ። ካልእ ኩሉ ጽሕፈታት ኣብዛ ዓለም እንሪኦ ብደቂ ሰባት ዝተጻሕፈ ንዕላማ ንደቂ ሰባት እዩ፣ ወይ ከዓኒ ንሰብ ዘማእከለ እዩ። ካብ ሰብ ዝመንጨወ እዩ፣ ንሰብ ድማ ዘማእከለ እዩ። መጽሓፍ ቅዱስ ግና ንኣምላኽ ዘማእከለ፣ ንፍቓድ ኣምላኽ ዘቐድም፣ ንኽብሪ ኣምላኽ ዝኸውን መንፈስ ኣምላኽ ድማ ዘለዎ። እግዚኣብሔር ይመስገን። መንፈስ ኣምላኽ ዘለዎ፣ መንፈስ ኣምላኽ ዘለዎ ክንብል ከለና ካብ ኣፍ ኣምላኽ ዝወፀ ማለት እዩ። እግዚኣብሔር ይመስገን። ካብ ኣፍ ኣምላኽ ዝወፀ። እግዚኣብሔር ይመስገን። ቃል እግዚኣብሔር እዩ። ኣምላኽ ይመስገን። ኣምላኽ ልዑል ስለ ዝኾነ ቃሉ ድማ ልዑል እዩ። ስልጣን ኩሉ ናይ ኣምላኽ ስለ ዝኾነ ስልጣን ኩሉ ናይ ቃል ኣምላኽ እዩ። ኣምላኽ ይመስገን። ስለዚ መጽሓፍ ቅዱስ ንደቂ ሰባት ናብ ኣምላኽ ክመልሰና፣ ክፍውሰና፣ መንገድና መታን ክነቕንዕ ንቓሉ ለይትን መዓልትን ክንበልዖ ኢሉ እግዚኣብሔር ብጸጋ ዝተዋሃበና እዩ። ኣምላኽ ይመስገን። ብምሕረት ኣምላኽ ዝተዋሃበና እዩ። ስለዚ መጽሓፍ ቅዱስ ካብ ኣምላኽ ዝመጸ ስለ ዝኾነ ትንፋስ ኣምላኽ ዘለዎ ወይ ከዓ ካብ ኣፍ ኣምላኽ ዝወፀ፣ ካብ ኣምላኽ ዝኾነ ስለ ዝኾነ ጉድለት ወይ ጌጋ ዘይብሉ መጽሓፍ እዩ። እግዚኣብሔር ይመስገን። ጉድለት ዘይብሉ ወይ ዘይርከቦ ቃል ሓቂ እዩ። መጽሓፍ ቅዱስ ቃል ሓቂ እዩ። እግዚኣብሔር ይመስገን። ብዛዕባ ሓቂ እውን እዩ ዝምስክር። መጽሓፍ ቅዱስ ብዛዕባ ሓቂ እውን እዩ ዝምስክር። ስለዚ ጉድለት ክንረኽበሉ ኢልና ክንሓስብ የብልናን። ካብ ኣምላኽ ዝመጸ ስለ ዝኾነ፣ ኣምላኽ ስለ ዘይሕሱ፣ ኣምላኽ ስለ ዘይጋገ፣ ካብ ኣምላኽ ዝወፀ ስለ ዝኾነ ቃል ኣምላኽ ጉድለት ወይ ከዓ ጌጋ ዘይብሉ ወይ ጌጋ ዘይርከቦ ቃል ሓቂ እዩ። ኣምላኽ ይመስገን። ነዚ መጽሓፍ ቅዱስ ንብዙሕ ዓመታት ብዙሓት ክገዳደርዎ ፈቲኖም እዮም። ከም ኩሉ መጽሓፍ ክቆጽርዎ ኢሎም ብዙሓት ተቓሊሶም እዮም። ብዙሓት ንትርጉሙ ክጠውይዎ፣ ብዙሓት ጉድለት ክረኽብሉ። ግና እግዚኣብሔር ይመስገን ካብ ኣምላኽ ዝወፀ ስለ ዝኾነ እናሰዓረ ይነብር ኣሎ። ኣምላኽ ይመስገን። እናበርሀ ድማ ይበርህ ኣሎ። እግዚኣብሔር ይባረኽ። ጉድለት ወይ ጌጋ ዘይብሉ ዘይርከቦ መጽሓፍ እዩ። ክብርና ኣምላኽ ይኹን። ስለዚ ንሕና ከም ደቂ ኣምላኽ እግዚኣብሔር ይመስገን ንቓል ኣምላኽ ከም ህፃናት ኣምላኽ ይመስገን ጌጋ ክንረኽበሉ ዘይኮነስ ወይ እቲ ሓደ ካብቲ ሓደ ይዓቢ ክንብል ዘይኮንና ኩሉ ቃል ኣምላኽ ማዕረ እዩ፣ ካብ ኣምላኽ ዝወፀ ስለ ዝኾነ ንነፍስና ድማ ዝጠቅም እዩ። እግዚኣብሔር ይመስገን። ብዛዕባ ኣምላኽ ዘፍልጠና እዩ። እግዚኣብሔር ይመስገን። ምኽሪ ኣምላኽ ዘለዎ ቃል እዩ። እግዚኣብሔር ይመስገን። ብዙሓት ንጥፍኣት ርእሶም ክጠዋዊዎን ናብ ዘይተደለየ ነገር ኣንፈት ክመልስዎን ትርጉሙ ክጥምዝዝዎን ብዙሕ ተፈቲኑ እዩ። ቃል እግዚኣብሔር ግና ኣምላኽ ይመስገን ኣብ ኢድና በፂሑ። እግዚኣብሔር ካለ ኣምላኽ ስለ ዝኾነ እግዚኣብሔር ይመስገን። ክብሪ ንስሙ ይኹን። ሃሌሉያ። ስለዚ ቃል ኣምላኽ ቃል ሓቂ እዩ፣ ብዛዕባ ሓቂ እውን ይምስክር። ጉድለት ወይ ጌጋ ዘይብሉ ቃል ሓቂ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ነዚ ዘረጋግጸልና እግዚኣብሔር ይመስገን። ምሳሌ 30 ምዕራፍ ቁጽሪ 5። ምሳሌ 30 ቁጽሪ 5 እንታይ ይብለና? እግዚኣብሔር ይመስገን። ብዛዕባ ቃል እግዚኣብሔር ክምስክር ከሎ ሰሎሞን ከምዚ ኢሉ፣ እግዚኣብሔር ይመስገን። ምሳሌ 30 ምዕራፍ ቁጽሪ 5፣ ቃል ኣምላኽ ብዘሎ ኩሉዕ እዩ፣ ንሱ ነቶም ናብኡ ዘዕቀቡ ዋልቶኦም እዩ። ቃል እግዚኣብሔር ብዘሎ እንታይ እዩ? ኩሉዕ እዩ፣ ዝተኾልዐ እዩ። It proves the truth ማለት እዩ። ሓቂ እንታይ ዝገብር እዩ? ዘረጋግጽ እዩ። እግዚኣብሔር ይመስገን። ሽዑ ኣብ ቁጽሪ 6 ሽዑ እንታይ ኢሉ? ከይዘልፈካ ሓሳዊ ኮይንካ ኸዓ ከይትርከብሲ ናብ ቃሉ ሓንቲ እኳ ኣይትወስኽ። ቃሉ ሓቂ ስለ ዝኾነ፣ ቃሉ ስለ ዘይወድቕ እግዚኣብሔር ይመስገን። ሰብ ናብ ቃል ኣምላኽ ገለ ነገር እንድሕር ሓዊሶም ግና እንታይ ይብለና ኣሎ? ሓሳዊ ኮይንካ ክትርከብ ኢኻ። ስለዚ ኣብዚ እንታይ ኢና ንርኢ ዘለና ማለት እዩ? ቃል ኣምላኽ ሓሳዊ ኣይኮነን። ክብሪ ንኣምላኽ ይኹን። ቃል ኣምላኽ እንታይ ኣይኮነን? ሓሳዊ ኣይኮነን። ኣምላኽ ይመስገን። ሰብ ነቲ ቃል ኣምላኽ ክውስኸሉ እንድሕር ፈቲኑ ግና ቃል እግዚኣብሔር እንታይ ይብለና ኣሎ? ሓሳዊ ኮይንካ ከይትርከብሲ ናብ ቃሉ ሓንቲ እኳ ኣይትወስኽ። ስለዚ ቃል ኣምላኽ መወሰኽታ ዘየድልዮ እዩ። እግዚኣብሔር ይመስገን። ቃል ኣምላኽ እንታይ የድልየኒ? መወሰኽታ ኣየድልየኒ። እግዚኣብሔር ይመስገን። ናብ ቃሉ ሓንቲ እኳ ኣይትወስኽ። ተተወሲኽካ ውፅኢቱ እንታይ እዩ? ሓሳዊ ኮይንካ ክትርከብ ኢኻ ይብል ኣሎ። ስለዚ ቃል ኣምላኽ ብዘሎ ኩሉዕ እዩ። እግዚኣብሔር ይመስገን። ኣብ መዝሙር 12 ቁፅሪ 6 ድማ እንታይ ይብለና? ኣብ መዝሙር ዳዊት 12 ቁፅሪ 6 ቃላት እግዚኣብሔር ጽሩይ ቃላት እዩ። ቃላት እግዚኣብሔር ጽሩይ ቃላት እዩ። ብመምከኽ መሬት ዝጸረየ ሸውዓተ ሳዕ እተኾልዐ ብሩር እዩ። ሸውዓተ ናይ ምልኣት እዩ። ምንም ከተውፅኣሉ ዘይትኽእል እተኾልዐ እዩ። እግዚኣብሔር ይመስገን። ብዝረኣኻዮ ረኣዮ፣ ብጠመትናዮ ንጠምት። ቃል እግዚኣብሔር እንታይ እዩ? ዝተኾልዐ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ንምንታይ እዩ ጉድለት ዘይርከቦ እንድሕር ኢልና ድማ ካብ ኣምላኽ ዝወፀ፣ ካብ ኣምላኽ ዝተዋሃበና ቃል ኣምላኽ ስለ ዝኾነ። ኣብ ቲቶስ 1 ቁፅሪ 2 እንታይ ይብለና? ኣብ ቲቶስ ምዕራፍ 1 ቁፅሪ 2 በታ እቲ ዘይሕሱ ኣምላኽ፣ በታ እቲ ዘይሕሱ ኣምላኽ። ስለዚ ንኣምላኽ ንቓሉን ክንፈልዮ ንኽእል ኢና። እግዚኣብሔር ይመስገን። ንሰብ ሓሳዊ ትብሎስ መዓስ እዩ? ዝተዛረበ እዩ ምሽ? ብቓሉ እዩ ኣምላኽ ይመስገን። ስለዚ ቃሉ እግዚኣብሔር ኣይሕሱን እዩ። ስለዚ ቃል ኣምላኽ እንታይ ማለት እዩ? ኣይሕሱን እዩ። እግዚኣብሔር ይመስገን። መተካእታ ኣየድልዮን እዩ። ብገዛእ ርእሱ እተኾልዐ እዩ። እግዚኣብሔር ይመስገን። ኣብ ልዕሊ ኩሉ ድማ መልክን ስልጣንን ዘለዎ እግዚኣብሔር ይመስገን። ስለዚ ኩላትና ኣብ ትሕቲ ቃል ኣምላኽ እንታይ ክንገብር እዩ ዝግባአና ማለት እዩ? ክንግዛእ። እግዚኣብሔር ይመስገን። ንቓል ኣምላኽ ክነንብቦ ከለና ከም ህፃናት፣ ከም ህፃናት። ኣብ ማቴዎስ ምዕራፍ 11 ጎይታ ከምዚ ኢሉ፣ እግዚኣብሔር ይመስገን፣ እዚ ካብ ብልህታት ስለ ዝሓባእካዮ ንህፃናት ግና እንታይ ስለ ዝገበርካዮ? ስለ ዝገለጽካዮ። ወኣቦይ ስምረትካ ከምኡ ስለ ዝኾነ ኢሉ። እግዚኣብሔር ይመስገን። ሓጎስካ ከምኡ ስለ ዝኾነ ንህፃናት እንታይ ክትገብሮ? ክትገልጾ። እግዚኣብሔር ይመስገን። ኣምላኽ ርእሱ ክገልጸልና፣ ቃሉ ክገልጸልና ናይ ኣምላኽ ፍቓድ እዩ። ንመን እዩ ግን ዝገልጸሎም ዝብለና ደሎ? ንህፃናት። ኣምላኽ ይመስገን። ንህፃናት ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበሮ ብለና? ባህግዎ። ከም ምንታይ ኮይንኩም? ከምቶም ሕጂ ዝተወልዱ ህፃናት። ኣምላኽ ይመስገን። ህፃን ምስ ተወልደ ቅድም ዝደልዮ ናይ ኣዲኡ ጸባ እዩ። እግዚኣብሔር ይመስገን። ሕዋስ ዘይብሉ። ኣምላኽ ይመስገን። ካብ ኣዲኡ፣ ንሕና ድማ ካብ ኣምላኽና ዝኾነ ቃል ከም ህፃን እንተ ደኣ ልብና ከፊትና ፍቓድ ኣምላኽ እዩ እግዚኣብሔር ንቓሉ ክገልጸልና። ፍቓድ ኣምላኽ እዩ ናይ ኣምላኽ ቃል ኣብ ልብና ክኣቱ። ክብሪ ንኣምላኽ ይኹን። ስለዚ ከም ህፃን፣ ህፃን እንታይ ባህሪ ኣለዎ እንድሕር ኢልና፣ ህፃን ወለዱ ይደሊ። ህፃን መዓስ እዩ ዝዓርፍ? ኣብ ዙርያ ወለዱ እንድሕር ኮይኑ። ወለዱ ካብኡ እንድሕር ርሒቖም ግና ህፃን እንታይ ይኸውን? ይፈርህን ይስንብድን። ዋላ ካልእ መጺኻ ክትሕዞ እንተፈተንካ ኣይእደበልካን እዩ። ወላዲቱ መጺኣ ክትሓቕፎ ከላ ግን ኣብ ሕቑፎ ኣዲኡ እንታይ ይገብር? ይዓርፍ። ኣምላኽ ይመስገን። ከጭበረብረካ ከም ዘይጸንሐ፣ ክህውኸካ ከም ዘይጸንሐ፣ ነዛ ገዛ ክግልብጣ ከም ዘይጸንሐ ወላዲቱ መጺኣ ክትሓቕፎ ከላ ግና እንታይ ይኸውን ማለት እዩ? ይዓርፍ። ነዲኡ እንታይ ገብራይ ማለት እዩ? ይኣምና እዩ። ኣምላኽ ይመስገን። ይኣምና እዩ። ኣምላኽ ይባረክ። ንሕና ኸ ከም ህፃናት ይብለና ኣሎ። እግዚኣብሔር ይመስገን። ኣብ ሕቑፊ ኣምላኽና ዓሪፍና ንቓል ኣምላኽ ድማ ብግርህነት ክንቅበሎ ከለና እግዚኣብሔር ንቓሉ ይገልጸልና። ጉድለት ክትረኽበሉ ኢልካ እንተጠመትካ ግና ታሪኽ ፈሪሳውያን ማለት እዩ። ጎይታ የሱስ ክርስቶስ እንታይ ኢልዎም? ካብተን ጽሑፋት፣ በተን ጽሑፋት ህይወት ትረኽቡ መሲልኩም ለይትን መዓልቲ እንታይ ትገብርዎን ኣለኹም? ትመራምርዎን ኣለኹም። ኩለተን ቃላት ግና ብዛዕባ መን እየን ዝዛረባ ኢልዎን? ብዛዕባ እየን ዝዛረባ። ኣምላኽ ይመስገን። ህይወት ክትረኽቡ ስለ ዘይትፈትዉ፣ ንዓይ ክትቅበሉ ስለ ዘይትደልዩ ግና ቃል ኣምላኽ ኣብ ልብኹም ኣይኣተወን ኢሉ። ለይትን መዓልትን ግና እንታይ ይገብርዎ ነይሮም? ይምርምሩ። ክምርምሩ ከለዉ ግና ገለ ነገር ኣበር ከውፅሉ ዳ እምበር ከም ህፃን ቃሉ ህይወት እዩ። ቃሉ ምግቢ እዩ። ቃሉ ንዓይ ኣምላኽ ይመስገን ሓይለይ እዩ፣ ብርሃነይ እዩ ኢልካ ብግርህነት ክትቅበሎ ከለኻ ግና ጎይታ የሱስ ክርስቶስ እንታይ ኢሉ? ወኣቦይ ንህፃናት ክትገልጸሎም እንታይ ካዩ? ስምረትካ እዩ። ኣምላኽ ይመስገን። ካብቶም ብልህታት ግና እንታይ ገበርካዮ? ሓባእካዮ ወይ ከዓ ከወልካዮ፣ ሚስጥር ኮይንዎም ንዖም። ንዓና ግና ኣምላኽ ይመስገን ብመንፈሱ ይገልጸልና። ክብርና ኣምላኽ ይኹን። ስለዚ ንቓል ኣምላኽ ከም ህፃናት ሓሳብና ኣብ ልዕሊኡ ክንምልእ ዘይኮነ፣ ንትርጉሙ ክንጠውዮ ዘይኮነ፣ እንታይ ይብለኒ ቃሉ? እንታይ ይብለኒ ኣምላኸይ? ንሱ ናብ ልበይ ክኣቱ፣ ንሓሳበይ ድማ ክልውጦ፣ ንመንገደይ ድማ ከቕንዖ፣ ክፍውሰኒ፣ ክሰርሐኒ፣ ከጥዐኒ ኢልካ ብግርህነት ንቓል እግዚኣብሔር ምብላዕ። ኣምላኽ ይመስገን። ሰባት ግና ንቓል ኣምላኽ ከንብቡ ከለዉ ብዙሕ ምሳና ሒዝናዮ ንመጽእ ነገር ኣሎ። ናትና ባክግራውንድ ኣሎ፣ ናትና ፐርሰናሊቲ ኣሎ፣ ናትና ኣመለኻኽታ ኣሎ፣ ምሳና ሒዝናዮ ንመጽእ ማለት እዩ። ናትና ሒዝናዮ ድመጻና ልምድታት፣ ባህልታት፣ ሃይማኖታት፣ ኣተሓሳስባ ኩሉ ሓንሳብ ሓንሳብ ንቓል እግዚኣብሔር ክነንብብ ከለና፣ ባዕልና እንታይ ክንገብሮ ንደሊ? ክንትርጉሞ። ናበይ ክንትርጉሞ? ናብቲ ዝጥዕመና፣ ናብቲ ዝደለናዮ ነገር ክንትርጉሞ ንደሊ። እሱ ኸዓ ናብ ምንታይ ይመርሓና ማለት እዩ? ናብ ጥፍኣት ገጹ ይመርሓካ። ካብ ምስልምና ዝመጸ መጽሓፍ ቅዱስ ኣንቢብካ ብዛዕባ ጎይታ የሱስ ክርስቶስ ኣምላኽ እዩ ኣንብቦ እንድሕር በልዎም እንታይ ድብል? ቀዲሙ ክስሕቕ እዩ ዝደሊ ወይ ከዓ እንታይ ክገብር እዩ ዝደሊ? ከላግጸሉ እዩ ዝደሊ። ኦረዲ ኣብ ኣእምሩ ዝዓረደ ነገር ኣሎ። ኣብ ኣእምሩ እንታይ ዝኾነ ነገር ኣሎ? ዝዓረደ ነገር ኣሎ። ንኸይቅበሎ ኦረዲ ኣብ ፐርሰናሊቲ ናቱ ዝተሰርሐ ነገር ኣሎ። ንሱ ከይፈረሰ ቃል ኣምላኽ ናብ ልቡ ንኸይኣቱ ዓጋቲ ከልካሊ ቀጽሪ ክኾነ እዩ ማለት እዩ። ኩላትና በብዝመጻናዮ፣ ዝዓበናዮ ኣተዓባብያ ንቓል እግዚኣብሔር ብትኽክል ንኸይድ ንትርጉሞ። ቃል ኣምላኽ ብትኽክል ኣብ ውሽጥና ኣትዩ ከምቲ ዝብሎ ሓይሉ ከይግለጽ ዝጋርድ ናትና ፐርሰናሊቲ፣ ናትና ኣተሓሳስባ፣ ናትና እንደልዮ ነገራት ናብቲ ንሕና እንደልዮ ነገር ንኽንጠውዮ። ኣብ ኤፌሶን፣ ጳውሎስ ክጽሕፈሎም ከሎ፣ ኣብቲ ማሕበር ጎይቶት ነይሮም፣ ባሮት ከዓ ነይሮም። ስለዚ ብቲ ስራሕ ክኸዱ ከለዉ እቶም ባሮት ነቶም ጎይቶት ይግዝእዎም። ኣብ ቤት ኣምላክ ክመጹ ከለዉ ሕጂ እቶም ጎይቶት እንታይ ይደልዩ ማለት እዮም? ልክዕ ከምቲ ኣብቲ ስራሕ ቦታኦም ደሎ ጎይቶት ኮይኖም ክነብሩ ይደልዩ። ኣብ ቤት እግዚኣብሔር ምስ መጻኻ ግና እንታይ ዝብለና? ጫማኻ ካብ እግርኻ ኣውጻእዮ። ኣምላኽ ይመስገን። ሌላን ጉሌላን ኣብ ቅድሚ ኣምላኽ የለን። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ድማ ብማዕረ እዩ። እግዚኣብሔር ይመስገን። ሕጂ ኣብቲ ቤት ኣምላኽ መጺኦም ኮፍ ክብሉ ከለዉ ማዕርነት ገለ ኣይስማዕን እዩ ማለት እዩ። ድሓር ጳውሎስ ክጽሕፈሎም ከሎ ነቶም ባሮት ተተገዛእኹሞም ኣብቲ ስራሕ ኢሉ ማዕዳ ክህብ ከሎ፣ ድሓርካ ነቶም ጎይቶት ከዓ እንታይ ኢልዎም? ንስኻትኩም ድማ ከምኡ ግበሩሎም። ሕጂ እዚ ቃል ንመን ይኸብድ? ነቶም ጎይቶት ምሽ? ከምቲ እቲ ባርያ ክገብረልካ ዝደሊ ስኒ ንስኻ ድማ ከምኡ ግበረሉ ክብለካ ከሎ ቃል ኣምላኽ ኣብ ኣእምሮኻ ቃል እግዚኣብሔር ሓቂ እዩ፣ ኣነ ክትሕት ኣለኒ ኢልካ ኣእምሮኻ ሂሚሊቲ ናትካ፣ ሃምብልነስ ናትካ ከም ህፃን ኮንካ ትሑት እንተዘይልካ ክትገብሮ ክኸብደካ እዩ። ኣነ ጎይታ ነዚ ባርያ ከመይ ገይረ ዝብል እንድሕር ቀዲሙ መጺኡ ግና ቃል እግዚኣብሔር ከምቲ ዝግባእ ክትሰትዮ ትኽእልን ኢኻ። ስለዚ ሒዝናዮ ንመጽእ ባክግራውንድና፣ ናትና ሒዝናዮ ንመጽእ ፐርሰናሊቲ፣ እቲ ናትና ተዓባብያ ዝሓለፍናዮ ኩሉ ክነንብብ ከለና ንቓል እግዚኣብሔር ክንጥንቀቕ ግድን እዩ። That's why ኢና እንጽሊ፣ ወእግዚኣብሔር ኣብ ቃልካ ተኣምራት ክርእስ ዒንተይ ክፈተለይ። ቃልካ ከምቲ መንፈስካ ዝምህሮ፣ ቃልካ ከምቲ ንስኻ እትደልዮ፣ ቃለይ ናብቲ ኣነ ዝደልዮ ስለ ትብል፣ ነቲ ኣነ ዝደልዮ ድማ ከስልጥ ስለ ትብል፣ ወእግዚኣብሔር ንቓልካ ከም ቃልካ፣ ከምቲ ትደልዮ፣ ከምቲ ኣብ ውሽጠይ ክትሰርሖ እትደሊ፣ ኣነ ክግዛእ፣ ኣነ ልበይ ክኸፍት፣ ንሱ ክፍውሰኒ፣ ንሱ ከጥዕየኒ፣ ኣብ ትሕቲ ቃልካ፣ ኣብ ትሕቲ ስልጣንካ፣ ኣብ ትሕቲ ምኽርኻ፣ ኣብ ትሕቲ ፍቓድካ ርእሰይ እግዛእ ኣለኹ። እግዚኣብሔር ይመስገን። ነገርካ ኩሉ ከተራግፍ ከለኻ መንፈስ እግዚኣብሔር ኣብ ልብና፣ መንፈስ እግዚኣብሔር ነእምሮና ክቕድስ ከሎ ክንርኢ ኢና። እግዚኣብሔር ይመስገን። ካብ ብዙሕ ዓዘቕቲ ከውፃና ከሎ ክንርኢ ኢና። ቃልካ ሓቂ እሞ ብቓልካ እንታይ ግበሮም? ቀድሶም። እግዚኣብሔር ይመስገን። ስለዚ ከምዚ መደቀሲ ኮናን ቃል ኣምላክ ክንጥቀመሉ ዘለና። ክድቅስ ምስ ቀራረብካ፣ ብጃማኻ ምስ ገበርካ፣ እታ የማነይቲ ኢድካ ናብ ልቺ ቅሪብ ኢላ፣ እታ ጸጋመይቲ ኢድካ ድማ ንመጽሓፍ ቅዱስ ሒዛ ለለለለለለለለለለ እንታይ ማለት እዩ? ጊልትነስ ከይስምዓካ ዓይነት እንድሕር ጌርናዮ ምዕባይ ዝበሃል ኣይመጽእን እዩ። ግና እግዚኣብሔር ይመስገን ንቓሉ ዘለካ ኣኽብሮት፣ ንቓሉ ዘለካ ጽምኣት ተንበርኪኽካ ንኣምላኽ ንገሮ። እግዚኣብሔር ይመስገን። ንቓሉ ክሳዕ ክንደይ ከም ተፍቅሮ፣ ንቓሉ ክሳዕ ክንደይ ከም ትጸምኦ፣ ዘለና ኣኽብሮት ንቓሉ፣ ዘለና ጽምኣት ንቓሉ፣ ከምቲ ማርያም ኣብ እግሪ ኢየሱስ ኮፍ ኢላ ካብኣ ዘይውሰድ ሕረ ግደ ዝሓረየት። ጎይታ ሎሚ እንታይ ትብለኒ? ጎይታ ንእምሮይ ኣተሓሳስባይ ለውጠኒ፣ ልበይ ናብ ፍቕርኻ ምለሰኒ። እግዚኣብሔር ይመስገን ኢልና ግና ንቓሉ ክንጸምእ ከሎና፣ ተንበርኪኽና ድማ ክንልምኖ ከለና፣ ብሓቂ እንድሕር ተረዲኡና ንዘለኻዮ መናባብሮ ክትርኢ ከለኻ ኣብ ቅድሚ ኣምላኽ ንብዓት ይመጻካ። እግዚኣብሔር ይመስገን። ኣምላኽ ድማ ድሌትካ፣ ናይ ልብኻ ጽምኣትካ ርእዩ፣ እግዚኣብሔር ይመስገን፣ ጎይታ ድማ ይርከበልካ። ተዘይኮነ ግና ከም ሃይማኖት እንድሕር ቀይርና፣ ኣብዛ ዓለም ብዙሕ ሃይማኖት ኣሎ። ብዙሕ ነዚ ዝሽምድድዎ ኣለዉ። ኣብ ቤት ትምህርቲ ዋላ እንድሕር ከይድኩም ዝሽምድድዎ ኣለዉ። ነዚ ዘይኣመነ ጎይታ ግና ዘይተቐበሉ። ኣርኪኦሎጂ ሓበሬታ እንድሕር ደልዮም ንመጽሓፍ ቅዱስ የንብብዎ። ሳይንስ ገለ መወከሲ ክረኽቡ እንድሕር ደልዮም የንብብዎ። ገጠምቲ ግጥሚ እንድሕር ደልዮም የንብብዎ። እዚ መጽሓፍ ግና ህይወት ዘለኣለም ክህበና እዩ ተጻሒፉ። እግዚኣብሔር ይመስገን። እዚ መጽሓፍ እዚ ግን ንእምሮና ክልውጥ እዩ ተዋሂቡ። እዚ ቃል ግን ክቕድሰና እዩ ተዋሂቡ። እግዚኣብሔር ይመስገን። ቃል ኣምላኽ ስለ ዝኾነ እግዚኣብሔር ይመስገን። ስለዚ ቃል ኣምላኽ ኣብ ኩሉ ነገራት ላዕለዋይ በዓል ስልጣን እዩ። እግዚኣብሔር ይመስገን። ማንም ፍጡር ንቓል ኣምላኽ ክትክኦ፣ ከመሓይሾ ወይ ክቕይሮ ዝኽእል የልቦን። ኩሉ ነገር ብቓል ኣምላኽ እዩ ዝምዘን፣ ኩሉ ነገር ድማ ብቓል ኣምላኽ እዩ ዝልካዕ። ኩሉ መንፈሳዊ ተመክሮና ምስ ቃል ኣምላኽ እንታይ ክኸውን የብሉን? ዝጋራጮ ክኸውን የብሉን። እንገብሮ ዘበለ ኩሉ ብቓል ኣምላኽ ተመዚኑ እንታይ ክኸውን ኣለዎ? ክሓልፍ ኣለዎ። ኣብ ዘመናት ሙሉእ ጸኒዑ ዝነብር ጽሑፍ ዝፍጸም፣ እቲ ኣምላኽ ዝመኸሮ ድማ ዝኸውን። ድሓር ክንሪኦ ኢና። ጎይታ የሱስ ክርስቶስ እኳ ምስ መጸ ብዛዕባይ እተጻሓፈ ኢሉ። እግዚኣብሔር ይመስገን። ብዛዕባይ እንታይ ዝኾነ? እተጻሓፈ። ኪኖቲ ጽሑፍ ክኸይድ ኣይደለየን። ክብሪ ንኣምላኽ ይኹን። ስለዚ ቃል ኣምላኽ ኣብ ኩሉ ነገራት ላዕለዋይ በዓል ስልጣን እዩ። ማንም ፍጡር ንቓል ኣምላኽ ክትክኦ፣ ከመሓይሾ፣ ክቕይሮ ዝኽእል የልቦን። ክገርመኩም ካብቲ ሓደ መጎተ፣ ኣብ ትራዲሽን ወይ ከዓ እዞም ራሽናላይዜሽን ንብሎም፣ ብዘበን ሙሴስ ደንበር ከምፅሓፍ ነይሩ እዩ መጎተ ከምፅኡ ከሎ ማለት እዮም። ከመይ ገይሮም እዮም ፅሒፎሞ? መፅሓፍስ ነይሩ ድዩ? እቲ ኣብ ሽዑ ዝነበሩ ሰባት ድማ ስልጣነ ወይ ከዓ ሲቪላይዜሽን ዝበሃል ኣይነበሮምን። ከምዚ ንሕና ዘለናዮ ብሳይንስ ዝተረቓቕና ነገራት ድማ ናይ ዓለም ኤክስፕሎይት ዝገበርናዮ ኣተሓሳስባናን ኣተሓሳስብኦምን ይፈላለዩ እሞ ንቓል ኣምላኽ ነመሓይሾ ኢና ዝብሉ ብዙሓት ሰነ መጎት መፅኦም ነይሮም። ቀደም ቅድሚ 2000 ዓመት ዝተፃሓፈ፣ ቅድሚኡ ድማ ቅድሚ 1500 ቅድሚ ልደተ ክርስቶስ ማለት እዩ፣ ብዘበን ሙሴ ዝነበሩን ንሕናን ፍልልይ ኣለና ዝብሉ ማለት እዩ። We are better፣ ንሕና ንሓይሽ። ስለዚ እዚ ቃል ኣምላኽ ንዓና ብዝምችእ ነገር ሰብ ሰንተር ድገበረ ማለት እዩ። ነቶም ዝነበሩ እንታይ ጌርካ ማለት እዩ? ኣናኣየስካ ምርኣይ ማለት እዩ። ስለዚ እንታይ ክንገብሮ ኣለና? ሳምሃው ሞዲፋይ ክንገብሮ ኣለና ዝብሉኻ ኣለዉ። ክገርመኩም ንዘመናት ኩሉ ግና እቶም ኣቦታት እንታይ ኢሎም? ኣምላኽ እቲ ብመጀመርታ ዝተዛረቦ ንሱ ትርጉሙ እንታይ ይከውንን እዩ? ኣይቅየርን እዩ። ከም ዘለዎ ንደቂ ሰባት ብመንፈስ ኣምላኽ ስለ ዝተነገረ ትርጉሙ እንታይ ይከውንን እዩ? ኣይጎድል፣ ኣይልወጥ። ቃሉ ቃል ሓቂ እዩ። ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል ስለ ዝበለ ቃል ኣምላኽ ከም ቃል ሰብ ርኢኻ ክትጠዋውዮ ኣይከኣልን እዩ። መጎቶኦም ግና ፍልስፍናኦም ግና ዘእምን እዩ ዝመስል። ንሕና ዝሓሽና ሰባት ኢና። ኣብ ዝሓሸ ዕድመ ኣሎና፣ ኣብ ዝሓሸ ብልጽግና ኣሎና፣ ኣብ ዝሓሸ ስልጣን ኣለና። ስለዚ ንዓና ብዝምችእ ነገር፣ ንዓና ብዝጥዕም ነገር ክንትርጉሞ ኣሎና ደኣ እምበር ቀደም ሙሴ ነቦታትና ብዝበሎም ኢልና ኣይንኸይድና ዝብሉ ሰነ መጎት ማለት እዩ። እቲ ልዑል ግና ኣብ ዝፋኑ ኣሎ፣ እግዚኣብሔር ይመስገን። ቃሉ ዝሃበ እግዚኣብሔር ግና ኣይደክም፣ ኣይልወጥ፣ ኣይሕለል፣ እግዚኣብሔር ይመስገን። ቃሉ ድማ ኣይደክም፣ ኣይልወጥ፣ ኣይሕለል። ቃሉ ንዘላለም ይነብር። ስለዚ ብዙሕ ሓቂ ዝመስል ዘዳናግሩ ግና ኣብ ዘመናት ኩሉ ሳዕ ይትስኡ ነይሮም እዮም። ፍርቂ ሓቂ ዝመስል ክትኣምኖ ብቐሊሉ ከስድዓካ ዝኽእል፣ ፍርቁ ግና ሓሶት ዝተለወጦ ናብ ገድሊ ድማ ዘጽድፈካ ማለት እዩ። ገሊኦም ድማ እንታይ ኢሎም ተሲኦም ነይሮም? እቲ ኦሪጂናል ጽሑፍ የለን፣ እዚ ዝተተርጎመ እዩ። ካብ ሂብሪው ናብ ግሪክ፣ ካብ ግሪክ ናብ እንግሊሽ፣ ካብ እንግሊሽ ናብ ትግርኛ፣ ካብ ትግርኛ ናብ ዓረብ እናተተርጎመ ስለ ዝመጸ ትርጉሙ ተለዊጡ ክኸውን ይኽእል እዩ ዝብሉ ከዓ ሰነ መጎት ኣለዉ። ንምንታይ እቲ ዕላማ እንድሕር ኢልና ሰይጣን ብድሕሪኡ ኮይኑ እንታይ ዝዓይድ ኣሎ? ንደቂ ሰባት ካብ ቃል ኣምላኽ ንምፍላይ። ቃል እግዚኣብሔር መምርሒ ኮይኑ ንኹላቶም ንደቂ ሰባት ናብ ኣምላኽ መታን ከይመልሱ ንምጥዋይ እቲ ዕላማ። እቲ ኦሪጂናል ዶኩሜንት ስለ ዘየለ፣ ስለዚ ክትርጉሙ ከለዉ ክጽሕፉ ከለዉ ጌጋ ክርከብ ይኽእል ዶ ኣይክእልን ኢሎም ስነ መጎት የምጽኡልካ። እቲ ዝትርጉም ዝነበረ ስኒ ካብ ግሪክ ናብ እንግሊሽ ተርጉም እንድሕር ኢሎምኻ ስኒ 100 ካብ 100 ጌጋ ዘይብሉስ ክትገብር ትኽእል ዶ ተኢሎምኻ እንታይ ኢኻ ትብል? ኣም ሁማን፣ ኣነ ሰብ እየ፣ ገለ ክነጥር ይኽእል እየ፣ ገለ ሓሳብ ክርስዕ ይኽእል እየ። ኮራፕትድ ክብሉ ስለ ዘለዮም ተቓል ኮራፕትድ፣ ገለ ነገርስ ኮራፕትድ ዶ ኮይኑ ይኸውን? ስለዚ እቲ ኦሪጂናል ስለ ዘየለ፣ እቲ ኦሪጂናል ትርጉሙ ድማ ተጠምዚዙ ክኸውን ስለ ዝኽእል ሕጂ ሪዝን ነምጽእ፣ ሪዝን ፋክትስ ኣምጺናስ ትርጉሙ ክልውጥ ኢሎም። እግዚኣብሔር ይመስገን። ክገርመኩም እቲ ኦሪጂናል እኳ እንተዘየለ ተተርጊሙ ኣብ ኢድ ጎይታ የሱስ ክርስቶስ ዝመጸ ግና ጎይታ የሱስ ክርስቶስ ንዑ ይንቢብዎ። ስለዚ ጎይታ የሱስ ክርስቶስ ኣፕሩቭ ዝገበሮ መን እዩ ዲስኣፕሩቭ ገብሮ ትኽእል? ሕጂ ክብሪ ንኣምላኽ ይኹን። እቲ ጎይታ የሱስ ክርስቶስ ኣብ ኢዱ ዝነበረ ዝተቐበሎ ማለት እዩ። ሕግን ነቢያትን መዝሙራንን ብዛዕባይ ዝጸሓፍዎ ክፍጸም ይግባእ ኢሉ ካብ ትንቢት ኢሳያስ ዘንበበ መን እዩ? ጎይታ የሱስ ክርስቶስ እዩ። ጎይታ ተጠቂሙሉ እዩ። ክብሪ ንኣምላኽ ይኹን። ካልኣይ ከዓ እቲ ትሕዝትኡ ክረአ ከሎ እቲ ሓደ ምስቲ ሓደ ዘይገራጨው ጌጋ ዘይብሉ ኣብቲ ኢሴንሻል ዶክትሪን ንብሎ ማለት እዩ ምፍልላይ ስለ ዘይብሉ ሓሊፉ ማለት እዩ። እቶም ዝማገትዎ ወዲቖም ተሪፎም ማለት እዩ። ስለዚ ንቓል ኣምላኽ ንብዙሕ ዓመታት ብብዙሕ ተግዳሮት ድመፀ ቃል እዩ። ብዙሓት ኣቦታት ድማ ዋጋ ዝኸፍሉሉ እዮም። ኦሪጂን ዝበሃል ክገርመኩም ግሪክ ንሄብሪው ናብ ግሪክ ክልውጥ 6,000 ፔጅ ጽሒፉ ማለት እዩ። 50 በብናይ 300 ፔጅ እንድሕር ወሲድኩም ማለት እዩ። ቨርብ ብቨርብ ማለት እዩ ክቕይር ናይ 6,000 ፔጅ ጽሒፉ። ኣምላኽ ይመስገን። ሕጂ እንታይ ዘርእየካ? እቲ ናብ ኣምላኽ ዘለዎም ጽምኣት። እግዚኣብሔር ይመስገን። ክብሪ ንኣምላኽ ይኹን። ብኸምኡ ዋጋ እናኸፈሉ እዩ ኣብ ኢድና በጺሑ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ነገር ኩሉ ብቓል ኣምላኽ እዩ ዝልካዕ። ቃል ኣምላኽ ድማ እንታይ ኣለዎ ንብል ኣለና? ስልጣን ኣለዎ። ቀዳማይ ዮሃንስ ካልኣይ ምዕራፍ ቁጽሪ 1 ከምዚ ይብለና፣ ኣቱም ደቀየ ሓጢኣት ምእንቲ ከይትገብሩ እዚ እጽሕፈልኩም ኣለኹ። ስለዚ ቃል እግዚኣብሔር ክጽሓፍ ከሎ እንታይ ኣለዎ ማለት እዩ? ስልጣን ኣለዎ። ደቀየ ሓጢኣት ምእንቲ ከይትገብሩ እዚ እጽሕፈልኩም ኣለኹ። እዚ እጽሕፈልኩም ኣለኹ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሜይን ፎከስ ክገብሮ ደልየ ኣለኹ። እግዚኣብሔር ይመስገን። ቃል ኣምላኽ ስልጣን ከም ዘለዎ ኣጸቢቕና ክነስተውዕል ኣምላኽ ይመስገን። ቃል ኣምላኽ ስልጣን ከም ዘለዎ እግዚኣብሔር ይመስገን። ኣብ ኤርምያስ 8ይ ምዕራፍ ቁጽሪ 9 ከምዚ ይብለና። ኣብ ኤርምያስ 8ይ ምዕራፍ ቁጽሪ 9፣ እቶም ጥበበኛታት እዚኣቶም ክሓፍሩን ክስንብዱን ክትሓዙን እዮም። እዞም ጥበበኛታት ይብል ኣሎ። እንታይ ክኾኑ እዮም? ክሓፍሩን ክስንብዱን ክትሓዙን እዮም። እንሆ ንቓል እግዚኣብሔር ወጊዶምሲ፣ ንቓል እግዚኣብሔር ወጊዶምሲ ከመይ ዝበለ ጥበብ ደኣ ኮን ኣለዎም እዩ? እግዚኣብሔር እዩ ዝሓትት ዘሎ። ንቓለይ ወጊዶም ስኒ እንታይ ዝበለ ጥበብ ደኣ ከምፅኡ ኮይኖም እዮም? መብዛሕትኡ ሰብ ናቱ ሓሳብ፣ ናቱ ኣይዲዮሎጂ ከምፅእ ከሎ እንታይ ዝብል ማለት እዩ? ንቓል እግዚኣብሔር ክውግድ እዩ ዝደሊ። ቃል ኣምላኽ ግና እንታይ ይብል ኣሎ? ንቓል እግዚኣብሔር ወጊዶምሲ ከመይ ዝበለ ጥበብ። ስለዚ ኣምላኽ ብቓሉ እንታይ ሂብና ማለት እዩ? ጥበብ ሂብና ማለት እዩ። እቲ ዝለዓለ ጥበብ፣ እቲ ዝበለጸ ጥበብ። ፍርሃት እግዚኣብሔር መጀመርያ ኩሉ እንታይ እዩ? ጥበብ እዩ። ነዚ ክወዳደሮ ዝኽእል ጥበብ ምንም የለን እዩ ዝብለና መጽሓፍ ቅዱስ። ስለዚ ንቓል እግዚኣብሔር ወጊዶምሲ ከመይ ዝበለ ጥበብ ደኾን ኣለዎም እዩ? እግዚኣብሔር እዩ ባዕሉ ዝዛረብ ዘሎ። ካልኣይ ተሰሎንቄ ሳልሳይ ምዕራፍ ቁጽሪ 14 ድማ ከምዚ ይብለና፣ ሓደ እኳ በዛ ደብዳቤ እዚኣ እንብሎ ቃልና ዘይእዘዝ እንተሎ፣ ስልጣኑ ራእይዎ ናይ ቃል ኣምላኽ። ሓደ እኳ በዛ ደብዳቤ እዚኣ እንብሎ ቃልና ዘይእዘዝ እንተሎ፣ ምእንቲ ክሓፍርሲ ምስኡ ከይተሓብሩ ምልክት ግበሩሉ። እዚ ንብሎ ዘለና ቃል እንታይ ዘይገብር ይብላ ኣሎ? ዘይእዘዝ። ሃዋርያት ድማ ቃሉ ጎይታ ክህቦም ከሎ፣ ክትፀሓፍ ከሎ፣ ብፍጹም ልቦም እንታይ ክገብርዎ ማለት እዩ? ክእዘዝዎ። ዘይምእዛዝ ግና እንታይ ኣለዎ ማለት እዩ? ሳዕቤን ኣለዎ። ስለዚ እንታይ ዝብል ዘሎ? ቃልና ዘይእዘዝ እንተሎ ምእንቲ ክሓፍርሲ፣ ምስ ናይ ኤርምያስ ዘላ ረኣይዎ ሕጂ። እቶም ጥበበኛታት እቲኣቶም ክሓፍሩ፣ ሰብ ቃል ኣምላኽ ወፂኡ እንታይ ዘጋጥሞ እንድሕር ኢልና፣ ሕፍረት ጥራይ ክጋጥሞ፣ ክሓንኽ እዩ። ሰብ ምስ ተሰዓረ ቅድም ኣብ ህይወቱ ዘጋጥሞ እንታይ? ሕፍረት ምሽ? ደው ንምባል ዓቕሚ ይስእን። ፈሊጤ እኽእሎ ኢለ ክማጎት ከም ዘይጸንሐ፣ ልክዕ እቲ ቃል ሓቂ ምስ ተገልጸ ግና ቀዳማይ ንገጹ ዝኸድኖ እንታይ እዩ? ሕፍረት። ስለዚ ንቓል እግዚኣብሔር ሰባት ከድክምዎ ወይ ከዓ ንቓል እግዚኣብሔር ክውግድዎ ወይ ከዓ ብኻልእ ነገር ክጠውይዎ እንድሕር ፈቲኖም፣ ቅድም ዘጋጥሞም እንታይ ማለት እዩ? ሕፍረት። ክሓፍሩ እዮም። ክሓፍሩ እዮም። መቸም ንደቂ ሰብ ሕፍረት ከም ሕፍረት ገይሩ ዘድንኖ የለን። እግዚኣብሔር ይመስገን። ምስ ተረትዐ ሰብ ይሓፍር። ኣምላኽ ይመስገን። ስለዚ ቃል ኣምላኽ እንታይ ኣለዎ ማለት እዩ? ስልጣን ኣለዎ። ትብሎ ቃልና ዘይእዘዝ እንተሎ ምእንቲ ክሓፍርሲ። ቃል እግዚኣብሔር ወጊድና ክንከይድ ከለና ዘጋጥመና እንታይ እንድሕር ኢልና? ምሕፋር እዩ። እምበር ቃል ኣምላኽ እተኾልዐ እዩ። ቃል እግዚኣብሔር ጌጋ ዘይብሉ እዩ። ቃል ኣምላኽ ኣብ ልዕሊ ኩሉ እንታይ ኣለዎ? ስልጣን ኣለዎ። ቃሉ ሒዝካ ኣብ እስር ቤት ዋላ እንተኣተኻ ቃሉ ሓይሊ ኣለዎ፣ ብርደግ ኣቢሉ ከውፅአካ። ኣምላኽ ይመስገን። ቃሉ እንድሕር ክሒድካ ግና ሕፍረት ጥራይ ዝጽበ ማለት እዩ። ስለዚ እግዚኣብሔር ይመስገን። ኣብ ካልኣይ ጴጥሮስ ድማ ከምዚ ይብለና። ካልኣይ ጴጥሮስ ምዕራፍ 1 ቁጽሪ 19፣ ኣዝዩ ዝጸንዐ፣ ኣዝዩ እንታይ ዝኾነ? ዝጸንዐ ቃል ትንቢት ከ ኣሎና። ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝመጽእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተባሃልኩምሲ ሰናይ ትገብሩ ኣለኹም። ኣዝዩ እንታይ ዝኾነ ኣለና? ዝጸንዐ። ጴጥሮስ እቲ ምዕራፍ ኩሉ ኣንብብዎ። ቅድሚ ምስንባቱ ዝዛረቦ ዘሎ እዩ። ናብ ጎይታ ክግዕዝ ምዃኑ፣ ክገድፎም ምዃኑ ነቶም ቅዱሳን፣ ምስ ፈለጠ፣ ከምቲ ጎይታ የሱስ ክርስቶስ ዝገለጸለይ ከዓ እቲ ምቕንጣጥ ድንኳናይ ቀልጢፉ ከም ዝኸውን ስለ ዝፈለጥኩ፣ ምቕንጣጥ ድንኳናይ ከም ዝኸውን እንታይ ስለ ዝኾንኩ? ስለ ዝፈለጥኩ። ስለዚ ሕጂ እንታይ ድብሎም ደሎ? ገለ ሓደራ ይገዲፍሎም ዝኸይድ ደሎ። ቅድሚኡ እንታይ ኢልዎ መስለኩም? ንገርመኩም። ቁፅሪ 12። ቁፅሪ 12። ስለዚ ምንም እኳ እንተፈለጥኩምዎ፣ ኣብቲ ዘለኩም ሓቂ እውን እንተጸናዕኩም፣ ነዚ ነገር እዚ ኩሉ ግዜ ከዘክረኩም ሓሳበይ። ምንም እኳ እንታይ ተገበርኩሞ? እንተፈለጥኩሞ። ምንም እኳ እንተፈለጥኩሞ። ሓሳብ እንታይ ባህሪ ኣለና? እዚ ደኣ ፈልጦ እንዴ? ካልእ ደኣ ሓድሽ ተለካ ምጽእ። እዚ ደኣ ኣንቢበየ እንዴ? ካልእ ደኣ ለተለካ ምጽእ። ብጀካ ንሓድሽ ነገር ምስማዕ ደኣ እምበር ነቲ ዝነበረ ተደጊሙ ክመጽእ ከሎ ዝመንው። ከምቲ ደቂ እስራኤል ነቲ ማና እንታይ ገበርዎ? መን እሞ? እቲ እግዚኣብሔር ዝሃቦም እንታይ ገይሮሞ? መን እሞ? ንቓል ኣምላክ ሓሳብ ሓሳብ ከይንጋገ፣ ከይንዕሹ፣ ኣእምሮና ከይጽልምት፣ እንታይ ከይንገብሮ? ከይንመንዎ። እዚ ደኣ ፈልጦ እንዴ? ስለዚ ምንም እኳ እንተፈለጥኩሞ፣ ኣብቲ ዘለኩም ሓቂ እውን እንተጸናዕኩም፣ ምንም እኳ እንተፈለጥኩሞ፣ ኣብቲ ዘለኩም ሓቂ እውን እንታይ ተኾንኩም? እንተጸናዕኩም፣ ነዚ ነገር እዚ ኩሉ ግዜ ከዘክረኩም ሓሳበይ እዩ። ዋው! ኣይገርመኩም? ጴጥሮስ እንታይ ዝብል ዘሎ? ሓሳበይ ኣይልውጥን። ነዚ ቃል እዚ ኩሉ ግዜ እንታይ ክገብረኩም እየ? ከዘክረኩም እየ። ልቢ ሰብ ደንዳኒ ምዃኑ ስለ ዝፈልጥ እዩ። ልቢ ሰብ ዘንጋዓ ምዃኑ ስለ ዝፈልጥ፣ ኣእምሮ ደቂ ሰብ ብቐሊሉ ከም ዝጥለፍ ስለ ዝፈልጦ እዩ። ሰንበት ሃሌሉያ ይብል፣ ደገ መፅወፀ ድማ እንታይ ከም ዝብል ስለ ዝፈልጦ እዩ። ሎሚ ይቕደስ፣ ጽባሕ ይረክስ። ሎሚ ሕራ ይብል፣ ጽባሕ እምቢ ከም ዝብል። ልቢ ሰብ እንታይ ማለት እዩ? ሸፋት እዩ። ልዕሊ ኩሉ ንልብኻ እንታይ ግበሮ ኢሉ? ሓልዎ። ንኢያሱ ክዛረቦ ከሎ፣ "ንቓለይ ለይትን መዓልትን ኣስተንትኖ ደኣ እምበር ካብ ኣፍካ ኣይትፍለዮ።" ልቢ ሰብ ምዳና ሕጂ ዘለናዮ ምስቶም ናይ ቀደም እንድሕር ኢና፣ ንሕና ንምውዳቕ ኣዚና ዝቐረብና ኢና። ማዕጾ እንተዓፀኻ ሓጢኣት ብፍኒስራ ቦሎግ ኢሉ ዝኣቱ። ፍኒስራ እንተዓፀኻ ብቦሎፎን ዝኣቱ። ሜድያ ኩሉ እንድሕር ከፊትናዮ ከዝጥጠካን ከውድቐካን ዝደሊ። ሰማዕናዮ ዘበለ ኩሉ እኩይን ርኹስን ክፉእን እዩ። ቀደምሲ ቴሌፎን ኣይነበረ፣ ቴሌቪዥን ኣይነበረ፣ ምስ ስድሮኦም ኣብ ገዝኦም ኮፍ እዮም። በቃ። ሕጂ ግና ኣይሰምዕን እየ ዋላ እንተበልካ፣ እቲ ወረ ባዕሉ መጽ። ዋላ ኣብ ገዛኻ ተሓቢእኻ ኮፍ ተበልካ፣ ሊንክ ገይሮም፣ ኮፒ ፔስት ገይሮም ናብ ፌስቡካ ልጥፉ። ኣይሰምዕን እየ እንተበልካ ይመጽእ። ናበይ ከም ትኸይድ ጠፍኣካ። ክጥንቀቕ እየ እንተበልካ ብደቅኻ ይመጽእ። ክምህሮም እየ እንተበልካ ካብ ትምህርቲ ሒዞም መመጹ። እንታይ ከም ትገብሮ ይጠፍኣካ ማለት እዩ። ስለዚ እቲ ሓንቲ መዋፅኦ ዘለና ብርክና ኣብ ቅድሚ እግዚኣብሔር ሓላዊና ስለ ዘይታኽስ ብኣምላኽ ክንእመን ደኣ እምበር ብሓይልናን ብቕርፅምናን ዝኸውን ነገር ምንም የለን። ቀደምስ ካብ ነገር ኩሉ ዝተኸወሉ ዝተሓብኡ ስለ ዝነበሩ ሰብ እንድሕር ደሊካ ቀደም እኳ ይረኽበካን እዩ። ስለዚ እንድሕር ኣብ ቤተክርስትያን ክረኽበካ ኮይኑ ኣብ ቤተክርስትያን እዩ ዝረኽበካ። እንድሕር ዓርክኻ ኮይኑ ኣብ ቤት ትምህርትኻ ኣብ ቤት ትምህርቲ እዩ ዝረኽበካ። ሕጂ ግና ገጽካ ተሓጺብካ ከይወዳእካ ከለኻ እኳ ጭር ድብለልካ። ኣብዚ ጣዕሙ ረኽበካ በቃ። ኣብ ደስ ዝበሎ ሰብ ረኽበካ ሕጂ። ክትሕባእ ዘይትኽእል። እንተ ዓፀኻ ኢኻ፣ እንታይ ኮንካ ኢኻ ዓፂኻ እንኻ ኣብለካ። እሞ ፅልእኻ መሊሱ። ሪኢኹም ኣሎ? ወላ ነቲ ናትካ ሊቤሬትስ እንታይ ኮይኑ እዩ? ተወሲዱ እዩ። ኣንታ ወደይ ድቃስ መፂኣትንስ ቁሩብ ኣብታ ሳሎን እየ ግምስስ ኢለ ነይረ ትብል ማለት። ትሕሱ ካ ሓንሳ ሓንሳ። እንታይ ኢኻ ትብል? ዓቕልኻ ፀቢብካ ሓንሳ ሓንሳ ምሽ ክተልዕሎ ይትደሊ? ከይተጥፍኣ ገለ ዝጠቅም ነገር ተመፀ ኢልካ ትፈርህ። እንተ ኸፈትካያ ዘይትደልዮ ነገር ይመፅእ። እንተ ዘይለዓልካዮ እንታይ ኾንካ ደይለዓልካ ንብለኻ። ብብዙሕ እዩ። ዘለናዮ ዘመን ኣዝዩ ጸልማት ዝመልኦ ዘመን እዩ። ኣዝዩ ክፉእ ዘመን እዩ። ምርጫኻ ድሌትካ ዝተወሰደ እዩ። ንሰባት ከይተኾሪ ኢልካ ካልእ ክትመስል ትደሊ። ግዜኻ ከምቲ ግቡእ ኣብ ቅድሚ ኣምላኽ ከይትጥቀመሉ ክትብርጋ ክትጽሊ ክትብል ከለኻ መጻኹ ብሎኻ። ኣለኻ ዶ ገዛ ብሎኻ። ቴሌፎን እንተዘየሎ እኮ ክጥዕም ማለት እዩ። ናይ ብሓቂ እየ ዝብለኩም ዘለኹ። እቲ ንምርኻብ እዩ ጽቡቕ ደኣ እምበር ኣፕዴትድ ዝኾነ ኣብ ዝደለኻዮ እውን እቲ ሓበሬታ ስለ ትረኽበሉ እቲ ሓደ ሸነኹ ጽቡቕ ኣሎ። በቲ ሓደ ሸነኹ ግና ኣብ ዓዲ እንግሊዝ ዝተገብረ ሓጢኣት ኣብ ውሽጢ ሰከን ናባኻ ከዓ ትመጽእ። ስለዚ፣ ኣምላኽ ንደቂ ሰባት እኮ ንበትኖም ፋሕ ነብሎም ኢሎም፣ እሺ? ቋንቋኦም ድማ እንታይ ንግበር? ንደባለቕ ኢሉ። በቃ ናይቲ ሓጢኣት ናይቲ ሓደ ናበይ ከይከይድ? ናብቲ ሓደ ከይከይድ። ሰብ ክፍኣቱ ሒዙ መታን ስቕ ክብል ቃላቶም እንታይ ንግበሮ? ንደባልቆ። ገለ ነገር ጌጋ ትገብር ሕጂ ዓለም ምሉእ ትበጽሕ። ገለ ነገር ጽቡቕ ትገብር ዓለም ምሉእ ትበጽሕ። መራሕቲ ናይ ሃገራት ሕጂ ኸፊእዎም ዘሎ እንታይ? ቀደም ንህዝቦም ከም ድላይቶም ይጭፍጭፍዎ ነይሮም። ሕጂ ግና ክጭፍጭፉን በዓል ካሜራ ቀሪጹ ኸዓ ንብዘሎ ዓለም ዝግበር ዘሎ ጉድ ረኣዩ። ስለዚ ኩሎም መራሕቲ ክኸዱ ከሎ ሕጂ ካብ ምንታይ እዮም ዝጥንቀቑ? ካብ ካሜራ። በቃ ካብ ሰብ ክትሕባእ ክትክውለሉ ዶ ትኽእል ዘበን ማለት እዩ። ስለዚ ኣዝዩ ዝጸንዐ ቃል ትንቢት ኣሎና። ነዚ ነገር እዚ ኩሉ ግዜ ከዘክረኩም ሓሳበ ኢሉ። ኩሉ ግዜ እንታይ ክገብረኩም? ከዘክረኩም። ምድሓንና ንነፍስና ነዘክራ፣ ኣምላኽ ከም ዘለና ነዘክራ፣ ንቅድስና ከም ዝጸዋዓና፣ እግዚኣብሔር ፍቕሪ ምዃኑ፣ እግዚኣብሔር መሓሪ ምዃኑ፣ እግዚኣብሔር ሰናይ ምዃኑ ኩሉ ሳዕ ንነፍስና እንታይ ንግበራ? ነዘክራ። ክብሪ ንኣምላኽ ይኹን። ክገርመኩም ሰብ ቡን ምግዛእ ንመዓልቲ ዘይርስዕ፣ ቃል ኣምላኽ ምንባብ ግና ዝርስዕ ኮይኑ። ኮፍ ግና ፈጺሙ ዘይርስዕ። ንጎ ኣብ ስራሕ ገሊኦም ፈጺሞም ዘይርስዕዋ። በቃ ቃል ኣምላኽ ግን ረሲዕካያ ዶ ተይልካያ ግን ድንን ድንን እብል ማለት እዩ። ስለዚ ብብዙሕ ነገር ክንጥንቀቕ። ሃዋርያ ጴጥሮስ ሕጂ ብኸመይ እዩ ዝብሎም ዘሎ? "ወላ እንተፈለጥኩሞ ኣብኡ ወላ እንተጸኒዕኩም እንተኾንኩም ስኒ ኩሉ ሳዕ ከዘክረኩም እንታይ እዩ? ሓሳበይ። ከምቲ ጎይታ የሱስ ክርስቶስ ዝገለጸለይ ከዓ መቁንጣት ድኳነ ይኸውን ኣሎ።" ሕጂ ብዛዕባ ኣቶም እዩ ዝሓስብ ዘሎ። ስለዚ እንታይ ኢልዎም ሽዑ? "ኣዝዩ ዝጸንዐ ቃል ትንቢት ኣለኩም።" ኣዝዩ እንታይ ዝኾነ? ዝጸንዐ። እግዚኣብሔር ይመስገን። ጽኑዕ ዝኾነ ኣምላኽ ይመስገን። ስለዚ ምድሪ ክሳዕ ዝወግሕ ማለቱ እንታይ ማለት እዩ? ክርስቶስ ክሳዕ ዝመጽእ ማለት እዩ። እግዚኣብሔር ይመስገን። ጎይታ ክሳዕ ዝመጽእ ዝተዋሃበና ቃል እግዚኣብሔር እዩ። ገሊኦም ቃል እግዚኣብሔር ስለ ዝውሕዶስ ትንቢት ክውስኸልካ ዝብሉ ኣለዉ። ትንቢት ትሕቲ ቃል ኣምላኽ እዩ። ሓደ ናይ ቴዎሎጂ መምህር ከምዚ ክብል ሰሚዐ እዮ። ናይ ስነ መለኮት መምህር እዩ። "በተን ውህበታት መንፈስ ቅዱስ ድማ የገልግል" ኢሉ። ኣለኒ እቲ ውህበት ኢሉ። እቲ ትምህርቲ እውን ኣለዎ፣ ኣምላኽ ይመስገን። ምስኡ ተገልግል ነበረት ከምዚ ኢላቶ፣ "ትማል እናጸለኹ ከለኹ መንፈስ ቅዱስ ከምዚ ኢልን" ኢላቶ። ስላሴ ሰለስተ ኣይኮኑን፣ ኣርባዕተ እዮም። ትማሊ መንፈስ ቅዱስ እንታይ ኢልኒ? ስላሴ ኣርባዕተ እዮም፣ ንሕና እውን ምስኦም ኢና። መንፈስ ቅዱስ ኢልኒ እያ ትብሎ ዘላ። መጋለገልቲ እያ። ትንቢት ግና ካብ ቃል ኣምላኽ ክሓልፍ የብሉን ኢልዎ። ትንቢት ብምንታይ ክምርመር ኣሎ ኢልዎ? በዓል እግዚኣብሔር ክምርመር ኣሎ። ሰብ መዓስ እዩ ኣምላኽ ዝኾነ? ከም መልክዕናን ከም ምስልናን ሰብ ንግበር ስለ ዝበለ፣ ንሕና መልክዕ ኣምላኽ ስለ ዝወሰድና ኣምላኽ መልክዕና ወሲዱ ማለት ኣይኮነን። ትሪኦም ኣሎም ሕጂ ተኣረው ሰብ ኣምላኽ ንደቂ ሰባት ክፈጥር ከሎ ከም መልክዕናን ከም ምስልናን ሰብ ንግበር ኢሉ። ስለዚ መልክዕ ኣምላኽ ስለ ዘሎና ምስ ኣምላኽ ማዓረይና ዝብል ኣሎ ነገር። ቃል ኣምላኽ ግና እንታይ ይብለናን እዩ? ኣምላኽ መልክዕን ምስልን ሰብ ኣለዎ ኣይበለን። ትሪኦም ኣሎም ሕጂ ክጥወ ከሎ ማለት እዩ። ኣምላኽ ልዑል ክነሱ ንዓና ክዛረበልና እንታይ ቋንቋ እዩ ዝጥቀም? ሰማያዊ ቋንቋ ድዩ ተጠቂሙ? ዩኒቨርሳል ላንጉጅ ተጠቂሙ ምሽ? በቲ ዝርዳኣና ቋንቋ እዩ። በቲ ኣብ ምድሪ ዘሎ ነገር ገይሩ እግዚኣብሔር መታን ክርዳኣና ምድራዊ ነገር እናተዛረበ፣ በቲ ንሕና ንዛረቦ፣ በቲ ንሕና ንሪኦ፣ ናይ ብዕራይ እንዳበለ፣ ጻጸ እንዳበለ፣ ኣእዋም እንዳበለ፣ ማይ እንዳበለ፣ ብርሃን እንዳበለ፣ በቲ ዝርዳኣና ቋንቋ እዩ ዝዛረበና። ከምኡ ተዛሪብና ማለት ኣምላኽ ምስ ሰብ ማዕረ ማለት ግን ኣይኮነን። ክንጥንቀቐሉ ዘለና ማለት እዩ። ስለዚ ኩሉ ነገር ብምንታይ ክምዘን ዘለዎ? ብቓል እግዚኣብሔር እዩ ክምዘን ዘለዎ። ጳውሎስ ንሰብ ተሰሎንቄ ምጽኣት መጺኡ እንዳበሎ ከዳናግርዎም ከሎ ኣጸቢቑ እንታይ ከም ዝገበረሎም ማለት እዩ? ከም ዝጸሓፈሎም። ስለዚ ነቲ ቃል ብትኽክል ክንርዳእ እግዚኣብሔር ይመስገን እምበር ኒዮ ነጆ እንድፋእ መታን ከይንኸውን። ንቓል ኣምላኽ ዝወሓዶ ነገር ኣሎ። ክገርመኩም መንፈስ ቅዱስ መጺኡ እንታይ ዝገልጸልካ? ነዚ ቃል እዩ ዝገልጸልካ። ነዚ ቃል እዚ የብርሃልካ። ኣብዚ ቃል እዚ ዘሎ ብርሃን፣ ኣብዚ ቃል እዚ ዘሎ ሓቂ ንመዓስ ይጠቅም ኩሉ የብርሃልካ። እግዚኣብሔር ይመስገን። መንፈስ ምግላጽ፣ መንፈስ ጥበብ፣ ናይ ቃሉ ምግላጽ እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ኩሉ ጽሑፋት ኢሉ፣ ኩሉ ጽሑፋት ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ። ትንቢት ሲ ቅዱሳን ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ። ካብ መን? ካብ ኣምላኽ እተዛረብዎ። ከቶ ብፍቓድ ሰብ ኣይመፀን። ስለዚ ካብ ኣምላኽ ዝመፀ ቃል እግዚኣብሔር ምስ ቃሉ ዝጻረር ድሕሪ 1000 ዓመት ጸኒሑ ይዛረብ ማለት እዩ። እቲ መጀመርታ ዝተዛረቦ ቃል እግዚኣብሔር ኦቨርራይት ክገብሮ ይኽእል። ንቓልካ ሓለፋ ስምካ እንታይ ገበርካ እዩ ዝብል? ኣኽበርካዮ። ቃለይ ካብ ዝሓልፍ ሲ ሰማይን ምድርን ክሓልፍ ይቐልል ኢሉ። ኣምላኽ ኩሉ ናቱ ስለ ዝኾነስ ከም ድላይቱ ንቓሉ 10 ግዜ ይለዋውጦ ዝብል ኣሎ። ራእይ ሕጂ እቲ ትምህርቲ ስሕተት ናበይ ከም ዝኸይድ። እግዚኣብሔር ንቓሉስ ከም ድላይቱ 10 ግዜ እንታይ ይገብሮ? ቅድስኑ፣ ጽድቁ፣ ባህርያቱ ደይ ምፍላጥ እኮ እዩ። ኣምላኽ ሓንሳብ ተዛረበ፣ ኣነ ግና ክልተ ግዜ ሰማዕኩ ወቅተ ንብል መሓሸና ማለት እዩ። እግዚኣብሔር ይመስገን። ቅድሚ 1000 ዓመት ዝተዛረብኩኹምስ ክልውጦ። ፈሪሳውያን ሓደ ግዜ ንጎይታ የሱስ ክርስቶስ ከምዚ ኢሎም ሓቲቶሞ፣ ሙሴ ፍትሕ ኣፍቂዱኒ እዩ ምስ በልዎ፣ ጎይታ ዝሃቦም መልሲ ግና ካብ መጀመርታ ከምኡ ኣይነበረን። ካብ መጀመርታ እግዚኣብሔር ክነግር ከሎ ሓደ ስጋ ይኾኑ፣ እቲ ኣምላኽ ዘጋጠሞ ድማ ሰብ እንታይ ይግበሮ? ኣይፍለዮ። ተወዲኡ። ድሓር ግና ብሰንኪ ትሪ ልብኹም ዝመፀ እዩ ደኣ እምበር ፍቓድ እግዚኣብሔር ኣይኮነን ኢሉ። ጎይታ ግና እንታይ ኢሉ? ካብ መጀመርታ ከምኡ ኣይነበረን። ስለዚ ኣምላኽ ካብ መጀመርታ ዝተዛረቦ ትማልን ሎምን ንዘለኣለምን ንሱ እዩ እግዚኣብሔር። ስለዚ ሞዲፊኬሽን ዘድልዮ ኣይኮነን። ወይ ከዓ ብትንቢት ጌርካ ነቲ ቃል ኣምላኽ ኦቨርራይት ክትገብሮ ኣይትኽእልን ኢኻ። ቃል እግዚኣብሔር ኣዝዩ ዝጸንዐ፣ ኣብ ኩሉ ዘመናት ድማ ህያው ኮይኑ ዝነብር መስለጥን እዩ፣ ህያው ድማ እግዚኣብሔር ይመስገን። ስለዚ ሰባት ስለ ዘይተረድኦም ናብ ዝደለይዎ ሓሳብ ክልውጥዎ ቅኑዕ ኣይኮነን። ካልኣይ ጢሞቴዎስ 16 ድማ ከምዚ ይብለና፣ ቁፅሪ 17፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን ሲ፣ ፍጹም ምእንቲ ክኸውን። ኣምላኽ ይመስገን። ናብ ፍጽምና መታን ክትበጽሕ መንፈስ ኣምላኽ ዝነፈሶ ጽሑፍ፣ መንፈስ ኣምላኽ ዝነፈሶ እንታይ ማለት እዩ? ካብ ኣፍ ኣምላኽ ዝተዘርበ ማለት እዩ። ካብ ኣፍ ኣምላኽ። ገሊኡ ክነንብብ ከምዚ መንፈስ ኣምላኽ ዝነፈሶስ ከምዚ ኢሉ ጌርኩም ከይትወስዱ። እንታይ ማለት እዩ እቲ ትርጉሙ? ካብ ኣንደበት ኣምላኽ ዝወፀ እዩ ዝብለና። ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ እውን ንምእዳብ ይጠቅም እዩ። ክብሪ ንኣምላኽ ይኹን። ስለዚ ሳዕ ከምዚ እዩ እቲ ክብረቱን እቲ ሓቁን እቲ ስልጣኑን ቃል እግዚኣብሔር። ስለዚ ከም ህፃናት ኮይንና እግዚኣብሔር ይመስገን ትሕት ኢልና ኣብ ቅድሚ ኣምላኽ ክብሪ ንኣምላኽ ይኹን ንቓሉ ክንበልዕ እግዚኣብሔር ይመስገን። እግዚኣብሔር ይባረኽ። ስለዚ ጎይታ የሱስ ክርስቶስ ኣብ ሉቃስ 24 ቁፅሪ 44 ከምዚ ኢሉ ኣምላኽ ይመስገን። መቸም ነዚ ጽሑፍ እዚ ኣብ ክልተ ንኸፍሎ ኢና፣ ብሉይን ሓድሽን። ብሉይን ሓድሽን ክንብል ከለና ነቲ ኺዳን እዩ ዘመልክት ደኣ እምበር ዝበለየ ቃል ሓድሽ ቃል ማለት ኣይኮነን። ብጌጋ ከይንርድኦ። እቲ ብሉይን ሓድሽን ዝብል ንምንታይ? ነቲ ኪዳን ከመልክት ኢሉ እዩ። ነቲ ኪዳን ኣምላኽ ክነግር ኢሉ እዩ። ኣምላኽ ይመስገን። ኣብ ሉቃስ 24 ቁፅሪ 44 ንሱ ድማ እዚ ምሳኻትኩም ከለኹ፣ እዚ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን፣ ሕጊ ሙሴ፣ ነቢያት፣ መዝሙራትን ብዛዕባ ዝተጻሕፈ ኩሉ ክፍጸም ይግባእ እዩ ኢለ ዝነገርኩም ቃለይ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም። ነተን ጽሑፋት ከስተውዕልወን ኣእምሮኦም ከፈተሎም። ክርስቶስ ሓሳረ መከራ ከም ዝጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። ኣምላኽ ይመስገን። ንኹሉ ካቨር ገይሩ። ጎይታ የሱስ ክርስቶስ ብዛዕባ ርእሱ ክዛረብ ከሎ እንታይ ኢሉ? ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። ጎይታ የሱስ ክርስቶስ ባዕሉ ምስ መጸ ስኒ ንምንታይ ከም ዘይበለ? ጽሑፍ ግደፍዎ፣ ሕጂ ኣነ መጺአልኩም ኣለኹ። ትደልይዎ ነገር ሕተቱኒ። ክገርመኩም ጎይታ ከማን ኩሎም ክጽሕፉ ከለዉ ኣይጸሓፈን። ጎይታ ጽሒፉ ድዩ? ኣይጸሓፈን። ዝመሃርክኹም ዘበለ ኩሉ ግና ክትነግሩ ኢሉ እንታይ ገይርና ማለት እዩ? ልኢኽና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ኣብ ቃሉ ዘለና ኣኽብሮት ከምቲ ጎይታ ንቃሉ ዝረኣዩ። ጎይታ ንባዕሉ ንቃሉስ እንታይ ኢሉ ርእይዎ? ጽሑፍ እዩ፣ ጽሑፍ እዩ። ኪኖ ጽሑፍ ዝኸይድ የለን። እተጻሓፈ ዘበለ ኩሉ ክፍጸም እዩ። ምኽሪ ኣምላኽ ኩሉ ኣበይ ንረኽቦ? ኣብዚ ጽሑፍ ንረኽቦ። ኣምላኽ ይመስገን። እምበር ነዚ ጽሑፍ እዚ ኣናእስካ ክረአ ቅኑዕ ኣይኮነን። ኣምላኽ ይመስገን። ስለዚ ግዜ ከይድ ኣሎ። ኣምላኽ ይመስገን። ሓሳበይ ብመዝሙር 119 ክውድእ። ኣምላኽ ይመስገን። መዝሙር 19፣ ሶሪ፣ መዝሙር 19። ምስ ግዜ መታን ክኸይድ። ኣምላኽ ይመስገን። መዝሙር 19 ኣብኡ ይነግረና። ኣምላኽ ሓሳቡ ክገልጸልና ብክልተ መንገዲ ይገልጸልና። ሓደ ብፍጥረት፣ ካልኣይ ከዓ በዚ ጽሑፍ ማለት እዩ። ብፍጥረት ዘይረአ ባህሪኡ ግና ብምንታይ ዝፍለጥ ኢልና? ኣብ ሮሜ ብግብሩ ግና ዝፍለጥ። እግዚኣብሔር ብግብሩ እንታይ ይግበር? ይፍለጥ። ሰማይ ክንርኢ ከለና፣ ፀሓይ ክንርኢ ከለና፣ ዝተፈላለዩ እንስሳታት ክንርኢ ከለና፣ ዑደት ናይዛ መሬት ክንርኢ ከለና፣ ናይ ከዋኽብቲ ብዝሒ ክንርኢ ከለና፣ ሰማያት ጸኒዑ ክንርኢ ከለና፣ ምድሪ ከመይ ገይሩ ከም ዝሰረታ፣ መዓሙቕ ማያት ክንርኢ ከለና፣ ብምሉእ እንታይ ዘርእየና ማለት እዩ? ሓይሊ ኣምላኽ፣ ጥበብ ኣምላኽ፣ ብርትዐ ኣምላኽ ይነግረና ማለት እዩ። እዚ ኩሉ ብርትዐ ዝሰርሐ ኣምላኽ ብርቱዕ እዩ ማለት እዩ። ነዚ ኩሉ ሓይሊ ዝገበረ ሓያል ኣምላኽ ክኸውን ኣለዎ። ስለዚ ሓይሊ ኣምላኽ በእምሮና ዝድረት ኣይኮነን። ጥበብ ኣምላኽ ወዳጄ መዓሙቕ ሃብቲ ዘይተመርማሪ ኢልዎ። ኣምላኽ ይመስገን። ብኣሰር ኣሰር ድማ ዘይብጻሕ። ስለዚ እግዚኣብሔር ብግብሩ ዝፍለጥ፣ ሰማያት ክትርኢ ከለኻ፣ ናይ ፀሓይ ሓይሊ ክትርኢ ከለኻ፣ ናይ ከዋኽብቲ ብዝሒ ክትርኢ ከለኻ፣ ናይ ኩለን ፕላኔታት ክትርኢ ከለኻ፣ ነገራት ኩሉ ብስርዓት ብሓይሊ ቃሉ ጸይሩ፣ እዚ ኩሉ እንታይ እዩ ዝነግረና ማለት እዩ? ጥበብ ኣምላኽ። ጥበብ ኣምላኽ ሓንቲ ነይራ እንተትኾን እኮ ኩላትና ደማሙ ምኾንና ነርና። ተወዲ ቫራይቲ ዘይብሉ። ጥበብ ናይ እግዚኣብሔር ግና ብዙሕ ስለ ዝኾነ፣ ስለ ዘይውዳእ ግና፣ ጥበቡ ስለ ዘይምርመር ግና፣ ብዙሕ ነገር በእምሮና ድማ መርሚርና ዘይበጽሐናዮ ማለት ዘይተበጽሐ ብዙሕ ነገር ኣሎ። ሳይንስ ዘይበጽሖ ብዙሕ ነገር ኣሎ። ኣርኪኦሎጂ ዘይበጽሖ ብዙሕ ነገር ኣሎ። ተመራመርቲ ዘይበጽሕዎ ብዙሕ ነገር ኣሎ። ነዘን ናትና ናይ ኣካላትና DNA እውን ተመርሚሩ እውን ኣይተበጽሐን እኮ ኣሎ። ካልእ ግደፍዎ እሞ ሰብ ንገዛ ርእሱ እውን ኣይፈለጣን ኣሎ ከምቲ ዝግባእ። ቫይረስ ምስ መጸ ክሳዕ ክንደይ ከም ዘጨነቐ ንርኢ ኣለና። ሰብ ከማ ነታ ነፍሱስ እንታይ ይገበራን ኣሎ ከምቲ ዝግባእ ኣይፈለጣን። ስለዚ እግዚኣብሔር ርእሱ ክገልጸልና ከሎ ብፍጥረት መዝሙር 19 ንርኣዮ። መዝሙር 19 ንሱ እዩ ዝነግረና። ሰማያት ክብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳዉ የውሪ፣ የውሪ። ይነግርን እንታይ ይገብር እምለና ኣሎ? የዘንትውን የውርን። ሰብ ይእመን ኣይእመን ንኣምላኽ ኣይፈልጦን እየ እንተበለ ፍጥረት ነጊርካ እዩ ክብሎ እዩ እግዚኣብሔር። ዘማኽነዮ መታን ክስእን እዩ ዝብል። ዘማኽነዮ መታን ክስእን ብዛዕባይ መን ነጊርካ ክብሎ እዩ? ፍጥረት ነጊርካ እዩ ክብሎ እዩ። ዝገርም እዩ። ኣምላኽ ከም ዘሎ ኣይፈለጥኩን ክብል ዝኽእል ማንም የለን። ነቲ ሓቂ ብዓመፃ ክደፍኖ ይኽእል እዩ። ነቲ ሓቂ ብዓመፃ ኣብ ልቡ ዘሎ ክጠውዮ ይኽእል እዩ። እናረኣየ ከም ዘይረኣየ፣ እናስተውዓለ ከም ዘየስተውዓለ፣ እናፈለጠ ከም ዘይፈለጠ ኮይኑ ክመላለስ ይኽእል እዩ። ንሓቂ ብዓመፃ እንታይ ክገብሮ ይኽእል እዩ? ክዓብጦ ይኽእል እዩ። ግና ሰማያት ክብሪ ኣምላኽ የዘንቱ። ሰማይ ርእዮ ኣይፈልጥን እየ ክብል ዝኽእል ሰብ ኣሎ? ሰማይስ ፈጺመ ኣነ ርእዮ ኣይፈልጥን እየ ኢሉ ድሓር ኣብ ክሲ ኣብ ቅድሚ መንበር ፍርዲ ምስ ቀረበ ሰማይ ዝበሃል ኣነ ርእዮ ኣይፈልጥን እየ ኢሉ ከምልጥ ዝኽእል የለን። ጠፈር ከዓ ግብሪ ኣእዳዉ የውሪ። ሓንቲ መዓልቲ ነቲ ሓንቲ ትዛንያ፣ ሓንቲ ለይቲ ድማ ነቲ ሓንቲ ፍልጠት ትሕልፈላ። ዘረባ የሎን ምዝርራብ የልቦን፣ ድምፆም እውን ኣይስማዕን እዩ። መቸም ጠፈር ካብ ሰማይ መጺኡ ድምፂ የለን፣ ዝስማዕ ድምፂ የለን። ግና እንታይ ይብለና ኣሎ? ሓንቲ መዓልቲ ነቲ ሓንቲ ትዛንያ፣ ሓንቲ ለይቲ ድማ ነቲ ሓንቲ ፍልጠት ተሕልፈላ። ገመዶም ናብ ኩላ ምድሪ፣ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ። ንፀሓይ ከዓ ድንኳን ተኸለሎም። ንሳ ከም መርዓዊ ካብ ሕልፍኝ ትወፅእ፣ ከም ጅግና ከዓ ንመጉያይ መንገዲ ትሕጎስ ኣላ። ምውፃእ ካብ ወሰን ሰማያት እዩ፣ ምዝዋራ ድማ ክሳዕ ወሰን እዩ። ካብ ረስና ዝኽወል ከዓ የልቦን። ካብ 1 ክሳብ 6 እንታይ ኢና ንብሎ? እቲ book of nature ዝብሎ፣ book of nature ኣምላኽ ብፍጥረት ገይሩ ንደቂ ሰባት ዝዛረቦም ማለት እዩ። ካብ 7 ክሳብ 14 ድማ ብዛዕባ እዚ ጽሑፍ ይዛረብ። ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ምስክር እግዚኣብሔር እሙን እዩ፣ ንገርሂ የጥብብ። ስርዓት እግዚኣብሔር ቅኑዕ እዩ፣ ንልቢ ይሕግሶ። ትእዛዝ እግዚኣብሔር ንጹህ እዩ፣ ንዓይንቲ የብርህን። ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። ፍርድታት እግዚኣብሔር ሓቂ እዩ፣ ብዘሎ እውን ጻድቕ እዩ። ካብ ወርቂ፣ እረ ካብ ብዙሕ ጽሩይ ወርቂ እኳ ዝሕረ እዩ። ካብ መዓር፣ እረ ካብ መዓር ወለላ ዝጥዕም እዩ። ብዋግኡ እንድሕር መጺኻ ካብ ጽሩይ ወርቂ ዝሕረ እዩ። ብጣዕሚ እንድሕር መጺኻ ካብ መዓር ወለላ ዝጥዕም እዩ። ባርያኻ ብእኡ ተማሂሩ። ባርያኻ እንታይ ኮይኑ ኣሎ? ብኡ ተማሂሩ። ብምሕላው ዓቢ ካሕሳ ኣሎ። ንጌጋታቱ ዝፈልጥ መን እዩ? ካብቲ ተሰወረኒ ኣንጽሃኒ። ኣብዚ እንታይ ኢና ንርኢ ዘለና? ዳዊት ምስ ኣንበበ ጌግኡ ርእዩ ማለት እዩ። ብቓል ኣምላኽ ኣብ ጉጉይ መንገዲ ከም ዘሎ፣ ሰብ ብዘይ ኣምላኽ ምንባር ማለት ትዕቢት ምዃኑ። ንጌጋታቱ ዝፈልጥ መን እዩ? ካብቲ ተሰወረኒ ኣንጽሃኒ። ንባርያኻ ካብ ትዕቢት ሓልዎ፣ ኣብ ልዕለይ ከይስልጥን እውን ዕገቶ። ሽዑ ምሉእ ክኸውን፣ ካብ ዓቢ ኣበሳ እውን ክነጽህ እየ ኢሉ። ኣምላኽ ይመስገን። ቃል ኣምላኽ ምስ ኣንበበ ዳዊት ንርእሱ ርእይዋ። ንርእሱ ድማ ኣብ ቅድሚ እግዚኣብሔር እንታይ ይገብር ኣሎ ማለት እዩ? ይምለስን ይንስሓን ኣሎ። ስለዚ ቃል እግዚኣብሔር ከምኡ እዩ ክገብር ዘለዎ ኣብ ህይወትና። ምስ ኣንበብናዮ ነፍስና ኣብ ቅድሚ እግዚኣብሔር ክትመክኽ ኣለዋ። ኣምላኽ ይመስገን። ልብና ኣብ ቅድሚ እግዚኣብሔር ክነትሕቶ ኣሎና። ካብ እተሰወረኒ ሓጢኣት ኣንጽሃኒ። ንጌግኡ ዝፈልጥ መን እዩ? ካብ ትዕቢት ሓልወኒ። እግዚኣብሔር ይመስገን። ንባርያኻ ካብ ትዕቢት ሓልዎ፣ ኣብ ልዕለይ ከይስልጥን ዕገቶ፣ ሽዑ ምሉእ ክኸውን፣ ካብ ዓቢ ኣበሳ እውን ክነጽህ እየ። እግዚኣብሔር ከውሐይን መድሕነይ እዩ። ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን። ናይ መጨረሽታ ተልእኹ ናይ ቃል እግዚኣብሔር እንታይ ማለት እዩ? ሓሳባት ልብናን ቃላት ከናፍርናን ኣብ ቅድሚ እግዚኣብሔር ብሁግ ክኸውን። ኣብ ቅድሚ ኣምላኽ ብልብና ንሓስቦ ዘበለ፣ ብኸናፍርና ድማ ንዛረቦ ዘበለ ኣብ ቅድሚ ኣምላኽ ብሁግ ክኸውን እዩ። ቃል እግዚኣብሔር ንነፍስና ክመልሳ ካብ ኣምላኽ ዝተዋህበና። ጎይታ ይባረኽኩም። ክንጽሊ ኢና። እግዚኣብሔር ይመስገን። ቁሩብ ግዜ ወሲደልኩም ኣለኹ ኣቕሬታ። ኣምላኽ ይመስገን። ኣብ ቃሉ ክንውከል፣ ቃሉ ክንበልዕ እግዚኣብሔር ይመስገን። ንቃሉ ዘለና ኣኽብሮት እግዚኣብሔር ይባረኽ። ሃሌሉያ። ቃል ኣምላኽ ኣብ ልዕሊ ኩሉ ስልጣን ዘለዎ፣ ነገር ኩሉ ድማ ብቃል ኣምላኽ እዩ ዝምዘን። ቃሉ እግዚኣብሔር ይመስገን ኣብ ልዕሊ ኩሉ ምልክን ስልጣንን ኣለዎ። ኣምላኽ ይመስገን። ሃሌሉያ፣ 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 ሃሌሉያ። ንቓልካ ምስ ረኸብክዎ በላዕክዎ ከም ዝብል፣ ሃሌሉያ። ቅዱስ ዘላለማዊ ኣምላኽና እግዚኣብሔር ኣቦ ነመስግነካ ኣሎና። ሕያዋይ ብሩኽ እግዚኣብሔር ኣምላኽና፣ ከምቲ ቃልካ ዝነግረና ዎ እግዚኣብሔር፣ ኣብ ቃልካ ሱር ክንሰድድ፣ ኣብ ቃልካ ክንጸንዕ እግዚኣብሔር ኣምላኸ፣ ንቓልካ ድማ እግዚኣብሔር ኣቦ ሓለፋ ኩሉ ክንጸምኦ፣ ሓለፋ ኩሉ ኣብ ልብና ክንዓቕሮ እግዚኣብሔር ኣምላኸ፣ ብኢየሱስ ክርስቶስ ያው ስም ልብን ኣእምሮን ክትበና ጎይታ ይጽሊ ኣለኹ። ቃልካ እግዚኣብሔር ኣቦ ክሕድሰና፣ ክልውጠና፣ ንቓልካ ዘለና ኣኽብሮት እግዚኣብሔር ኣምላኸ፣ ንቓልካ ክንጸምኦ፣ ንቓልካ ክንጽውዖ፣ ንቓልካ ክነንብቦ፣ ኣብ ቃልካ ክንውከል እግዚኣብሔር ኣምላኸ ብጎይታ ብኢየሱስ ክርስቶስ ሕያው ስም ንነፍሲ ወከፍና ክትረድእ ጎይታ ይጸሊ ኣለኹ። ብኣምላኽ ሓሳባት ልብናን ቃላት ከናፍርናን ኣብ ቅድሜኻ ብሁግ ክኾነልና፣ ቅዱስ ሰናይ መንፈስካ ድማ ክረድኣና፣ ካብ ትዕቢት ዘበለ ክትሕልወና፣ ካብ ክፉእ ዘበለ ምኽሪ ክተውፅኣና እግዚኣብሔር ኣምላኸ ቃልካ ሓቂ እሞ ብቓልካ ቀድሶም ከም ዝብል ነገር ኩሉ ብቓልካ ክንሪኦ እግዚኣብሔር ኣቦ ምስ ቃልካ ክንሰማማዕ፣ ንቓልካ ኣሜንን እወን ኢልና ክንቀበል ናይ ዘለኣለም ኣምላኽና ጎይታ ክትረድኣናን ክትድግፈናን ናብ ዝፋን ጸጋኻ ንቐርብ ኣሎና። ቃሉ ልኢኹ ኣሕወዮም፣ ካብ ጉድጓዶም ድማ እናገፎም ከም ዝብል ዝፍውሰና ቃልካ እዩ እግዚኣብሔር ኣምላኸ። ካብ ጽብኣትና ዘበለ ኩሉ ድማ ዘርዌና ቃልካ እዩ እግዚኣብሔር። ብኢየሱስ ክርስቶስ ሕያው ስም ምኽፋት ቃልካ ይኹነልና ንብል ኣሎና። ኣብ ጸጽባሕ ድምፅኻ ደኣ ኣስምዓና ወእግዚኣብሔር ኣምላኸ፣ ቃልካ ድማ ኣይውሓደልና ንብል ኣሎና ጎይታ። ብኢየሱስ ክርስቶስ ሕያው ስም ጎይታ ክብሪ ብቓልካ ፈውሲ ይኹነልና፣ ትንሳኤ ይኹን ንብል ኣሎና፣ መንገድና ምቕናዕ ይኹን ንብል ኣሎና። እቲ ናብ ፍርሃትካ ዝመልሰና ቃል ካብ ልብና ምጽናዕ ይኹን ንብል ኣለኹ። ናይ ዘለኣለም ኣምላኽና እግዚኣብሔር መዓልትና ዘበለ ኩሉ ነማዕቅበካ ኣሎና። ዘመንና ዘበለ ኩሉ ንስኻ ክትባርኽ ክትከብረሉ ድማ ንኽብርኻ ክኸውን ንዓና ድማ ንበረኸት ክኸውን ብየሱስ ክርስቶስ ሕያው ስም ስምካ ንጽዋዕ ኣሎና። ስለ ዝረዳእካ እናተመስገን፣ ምሳና ስለ ዝጸናሕካ ንባረኸካ ኣሎና። እግዚኣብሔር ኣምላኽና ብነገር ኩሉ ክብሪ ነቲ ቅዱስ ስምካ ይኹን። ብሓይልኻ ምጽንናዕ ስለ ዝኾነልና ተመስገን። ብተስፋኻ ድማ ምልምላም ስለ ዝኾነልና ተመስገን። ብሓይሊ ጸጋኻ ድማ ምብርታዕ ስለ ዝኾነልና ተመስገን። ብኢየሱስ ክርስቶስ ሕያው ስም ጎይታ ክብሪ ወኣምላኽ ነመስግነካ ኣለኹ። ክብሪ ኩሉ ነቲ ዓብ ስምካ ይኹን። ብተፍቅሮ ወድኻ መድሓኒና ጎይታ የሱስ ክርስቶስ ሕያው ስም ኣሜን።